ኤርትራ ንእሽቶ ውሑድ ህዝባ ምጭውን ውፉይን ህዝቢ ዘለዋ ሃገር እያ። ሃፍታም ሃገር እያ ኸዓ። ብልጽግና ናይዚ ሃገር ክርኢ ዝብህግን ዝጽዕርን ዝነበረ ክቡር በዓል ቤተይ ብጣዕሚ ተኾሊፍና እዩ በቃ ሓሚሙ። ኣዲኣ ሓዚላቶ ከላ እኳ ብግፍዒ ጸላኢ ተሃሪማ ንሳ ሓሊፋ ወዳ ተሃሪሙ ተሪፉ ማለት እዩ። ሕጂ መን እዩ ረኺብዎ? በዓል ዶክተር ተኸስተ እዮም ረኺቦሞ። ኣምጺኦም እዮም ኣረኪቦምና ሕጂ። ንስኸ ምእንቲ ኤርትራ ከዓ ሓሊፉ ንሱ። ኣበይ? ተሰዊኡ። ሳልሳይ ካልኣይ ወራር ተሰዊኡ። ወራር ወያነ። ወራር ወያነ። ሕጂ ምሳይ ነይሩ። ዓሰብ ሒዘ ከይደ። ምሳይ ይመሃር ነይሩ። ብሽም ኣፈወርቂ እውን ይፅዋዕ ነይሩ መወዳእታ። ብሽም በዓል ቤተይ ይፅዋዕ ነይሩ። ወሪሶም እዮም ከዓ መንእሰያትና። እሶም እኳ እዮም፣ እዞም በዓል ኣቤል እኳ እዮም፣ እዞም ብሬን ሒዞም ዝስዕስዑ እኳ እዮም። እዛ ሃገር እዚኣስ ብደም ጀጋኑ ዝመፀት ሃገር እያ። በዚ ንረግፆ ዘለናስ ብዕፅምቶም ኢና ንረግፅ ዘለና። ብደሞም ኢና ጎረሮና ነተርክስ ዘለና እንተበልኩ ምግናን ኣይኮነን ናይ ብሓቂ። ተወሊደላ ዘይኮነስ ሃገረይ እንታይ ኣበርኪተላ? እንታይ ይገብረላ ኣለኹ? ጥዑም መልሓስ ከማን ኣበርክቶ እዩ። ሓሸውየ ኣየድልየናን እዩ ንዓና። ንዓና ዘድልየና ምትሕቑቋፍ ጥራሕ እዩ ዘድልየና። ከምቲ ዝነበርናዮ ሓድነትና ኣትሪርና፣ ፍቕርና ኣዳቢርና ክንጸንዕ ኣብ መትከልና። ነዞም ፈቐዶ በረኻታት ዘለዉ ደቅና ኣጆኹም ኣለና ኣብ ጎንኹም እዩ ዘድልየና። ኣበባ ግደይ፣ ካብቶም ንስኺ ሒዝክዮም ዝነበርኪ ተምሃሮ ሎሚ ድሕሪ ናጽነት ኣብ ዝለዓለ ደረጃ በጺሖም ወይ ኣብ ጽቡቕ ቦታ ዘለዉ ትዝክርዮም ኣለዉ ዶ? ኣብ ቁልፊ ቦታታት እውን ዝርከቡ እንተልዮም ካብቶም ብኣኺ ዝሓለፉ። እዋ፣ ኣለዉ፣ መሊኦም። ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ናብ ጋሻና ከብለኩም፣ ጋሻና ፈለማ እንቋዕ ደሓን መጻኺ። እንቋዕ ደሓን ጸናሕኩም። ሓደ መዓልቲ ኣብ መዓስ እዩ ዝከረኒ፣ ባህሊ ነይሮም እዚኦም እንዳ ሲምፎንያ፣ በዓል ጓል መንደቕ ገለታት ዘለዎም ብዙሓት። ሃና። ተበገሱ ተባሂሎም፣ ሃና ጓል መንደቕ። ካብቲ ስንጭሮ በሪኽ እዩ እቲ ገዝኦም፣ ብድሕሪት እዮም ዝነብሩ ነይሮም። ካብኡ እንዳጎዩ መጺኦም፣ ሓሓኒቖም እንታይ እዮም ንኸይድ ኣለና። ንኽስኡ እንኳ እዮም ዝኸዱ ዘለዉ። ክንደይ ካብኣቶም ከኣት እዮም። ትሰምዑ እዮም ኩሎ። ንኸይድ ኣለና ኢሎም ሓሓኒቖም ክስዕሙኒ። ንኸይድ ኣለና፣ ኣነ ኣዝየ ፈትዎም እየ ፊተራሪ። ካብ መጠን ላዕሊ እየ ዝፈትዎም። ደቅና ከማን ከምኡ ኣይፈተናዮም። እዞም ብማህፀንና ዝወፁ ፈፂምካ ከም ናቶም ክብሪ ኣይብልን እዮም። ንኽስውኡ ኢሎምሲ እዋ። ረሃፆም ጥብጥብ እንዳበለ ኣብ እክሊ ንኸይድ ኣለና፣ በቃ ንኸይድ ኣለና፣ ንኸይድ ኣለና። ኣንታ ቀስ በሉ። በዓል ስዒድ ሸው ዝበሃል ኣሎ፣ ሕጂ ኣሜሪካ ኣሎ፣ በተ ከምኡ ዓይነት ተኣሽሙ የለን። እንድዒ ኣይርዳእካን እዩ። ሕጂ ኣነሲ እንታይ እዩ እቲ ሕላገት ናይ ቤት ትምህርቲ ናይ ኤርትራዊ ሕላገት ድዩ ከምኡ ዝገብሮም? ኣብ ዝኸደ ከይዱ ቤት ትምህርቲ ሰውራ ፖለቲካ ዋላ እንተዘይተዛረበ ንሃገሩ ዝትንክፈሉ ግን ኣይፈቱን እዩ። በጻብዕ ዝቑጸሩ የለውን ክንብል ኣይንኽእልን ኢና። ዋላ ሓንቲ ካብ ብሱል ጥረ ክህሉ ይኽእል ይኸውን። እንተ ብውልቃዊ ሳይሆን ወይ ገለ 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 ንሕና ከምኡ ተዛራቢ ኣይደልን። እቲ 99 ሚእታዊት ቤት ትምህርቲ ሰውራ ግን እወ ንሃገረይ ዋልታ ህዝቡን ዋልታ ሃገሩን እዩ። ኣይ ሆፕ ከዓ ንኩሎም ኣውሪሶሞም ኣለዉ እየ ዝብል። ነዞም መንእሰያትና ወሪሶም እዮም ከዓ መንእሰያትና። እሶም እኳ እዮም፣ እዞም በዓል ኣቤል እኳ እዮም፣ እዞም ብሬን ሒዞም ዝስዕስዑ እኳ እዮም። እዚኦም እኳ እዮም እቶም መንእሰያትና። እቲ ናይ ቤት ትምህርቲ ሰውራስ ተተኪኡ ኣብዚ ኣነ ኮይኑ ዝስምዓኒ። እቲ ስምዒት እሞ ረኣዮ። እቲ ብሬን ሒዝካ ክትስዕስዕ ክትነጥር እሞ ረኣዮ እቲ መንእሰይ። ቤት ትምህርቲ ሰውራ ካብ ከምኡ እዩ ነይሩ እቲ ናቶም ሃንቀውታን እቲ ናቶም ድሌትን ክንስዋእ ኢና፣ ክንሃልፍ ኢና። ከምኡ ስለ ዝኾነ ከዓ ኣብ ኩሉ ጽፍሕታት ናይዚ ሃገር በዲሆሞ፣ ተዋሲኦሞ፣ ተቓሊሶም፣ ኩሉ ቀሊሶሞ ንኩሉ። ኣብዚ ከብጽሓና ዝኸኣለ ግን እንታይ እዩ? ምልስ ኢልና እንድሕር ርኢናዮ፣ ቅኑዕ መሪሕነት ብምንባርና ጥራሕ። ኣብ ማንም ሃገር፣ ኣብ ማንም ዓለም ዘይተረኽበ ቅኑዕ መሪሕነት ኣለና። ዕድለኛታት ኢና። ኤርትራ ዕድለኛ እያ። ብደቃ፣ ብመራሕታ ትሕበን ሃገር እያ። ክትሕበን ከኣ ኣለዋ እስካብ መወዳእታ። ንግዜያዊ ኣይኮናን ንርኢ፣ ንቐጻሊ። ኤርትራ እንታይ እያ ክትከውን ጽባሕ ንግሆ? መዕቆቢት እያ ክትከውን እኮ ኤርትራ። ብልጽግቲ ኤርትራ ኢና ክንርኢ እኮ ጽባሕ ንግሆ። ብናይ መን ጻዕሪ፣ ብናይ መን መስዋእቲ? ብዘለዉ መራሕቲ። ተቓሊሶም ኣቃሊሶምና፣ ተማሂሮም ምሂሮምና። ጩራ ናጽነት ከኣ ርእዮምና። ርኢናያ ናጽነትና ማለት እዩ። እዚ ክብል ከለኹ ቀያሕትን ጸለምትን ከኣ ከፊልና ኢና መጺእና። ዝኾነ ይኹን ከኣ ከይከፈልካ ዝመጽእ ተኣሽሙታት የለን። ሳለኦም ከኣኒ ደልዲልና ነዚ መሬት ንረግጾ ኣለና። ቤት ትምህርቲ ሰውራ፣ ካልኦት ካልኦት ኩሉ ብድምር፣ እኩብ ድምር እንድዩ ኩሉ ናጽነት ኣምጺኡ። እዚ እኩብ ድምር እዚ ከኣኒ ካብ ቤት ትምህርቲ ሰውራ በሎ፣ ካብ ሕክምና በሎ፣ ካብ ኩሉ ካብ ኩሉ ከይዱ ሙሉእ ከኣ ነዛ ንሪኣ ዘለና ኣትሪርና ንረግጻ ዘለና ኤርትራ ንሪኣ ኣለና ማለት እዩ። ኣብ ካልኦት ከባቢታት እኮ ርኢና ኣለና ብዓቕምና። ከባቢና እኮ በጺሕና ኣለና። ኣነ ብዓቕመይ ኩለን ርእየን እየ። ዩጋንዳ ርእዮ፣ ኢትዮጵያ ርእዮ፣ ግብጺ ርእዮ። ከም ኤርትራ ግን ጥዑም ኣየር ዘስተንፈሰ ሰብ የለን። ሰላም ስለምንታይ ዝብል ሕቶ ኩነታትና እዩ። ነዚ ዝመጸና ዘሎ ሽግራት በዲህናዮ ንኽንከይድ ዝገበረና መሪሕነትና እዩ። ቤት ትምህርቲ ሰውራ ከምዚ ክፈርዩ ምኽኣሎም መሪሕነት እዩ። ስለዚ ኣነ ብዙሕ እውን ክገልጾ የሸግረኒ እዩ። በዞም ደቀይ ግን ኩሉ ግዜ ኣነ ኩሉ ሻዕ ደጋጊመ ዝብላ ግን ሕብንቲ እየ ኩሉ ግዜ። ሕብናት ኢና። ኤርትራ ሕብንቲ እያ። ንደቂ ኣባላት ቤት ትምህርቲ ሰውራ ተኪኦም ኣፍርዮም እስካዕ ሕጂ ደኺምና ጸሚምና ጠሚና ከይበሉ ከዓ ኣብቲ ቃልሲ ኣለዉ ክስካብ ሕጂ ምስ ኣቦታቶም ምስ ኣያታቶም ምስ ኣዴታቶም ኮይኖም ከዓ እስካብ ሕጂ ኣብቲ ቃልሲ ኣለዉ። እዚ ኣብ ማንም ሃገር ዘይተገብረ እዩ። ኤርትራ ክትትንከፈካ ዘይምድላይ፣ ዓድኻ ክትትንከፈካ ዘይምድላይ ብጣዕሚ እንድዒ ህያብ ኢኻ ክትብሎ ትኽእል እዚ። ስለዚ ሲ እቲ ዝነበረና መሪሕነት፣ እቲ ዘሎ መሪሕነት ተቓሊሱ ዘቃለሰና መሪሕነት እዩ። ክብሪ ንዕኦም ይኹን እየ ዝብል ኣነ ይብል ሓንቲ። ጽቡቕ ኣበባ ግደ። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ቤት ትምህርቲ ሰውራ ኣብቲ እዋንቲ መፈልፈሊት ብኽቱር ሃገራዊ ወኒ ዝተባዕተ መንእሰይ እያ ነይራ ኢላትና ኣበባ ግደይ። ልክዕ ከምዚ ናይ ሕጂ መፈልፈሊት ሃገራዊ መንእሰይ ኮይና ዘላ ሳዋ፣ ናታ ኣሰር ሒዛ እትጓዓዝ ሰረት ቀጻልነታት ከተተኣሳስሮ ትኽእል ኢኻ። ብዝኾነ ኣበባ ግደይ፣ ሰውራ ዕንጨቲ እውን ዝበሃል ነይሩ፣ ምናልባት ኣብ ሓይልታት። ኣብ ቤት ትምህርቲ ሰውራ ነይሩ ዶ እዚ ኣብቲ መጀመርያ እዋናት እቲ ምዕቡል ናይ ቴክኖሎጂ ክስታይ ከይመጸ እንከሎ፣ እቲ ናይ ዕንጨቲ ናይ ገለ ጉዳያት እንታይ ይግበር ነይሩ? ንቀረባት ክትገብር እንተኾይንካ ሓደ ዝተኣከበ ተምሃሮ ሲ፣ እቲ ጸዓት እንታይ ትጥቀሙ ነይርኩም? ንኹሉ እዩ፣ ንሓዊ ጥራሕ ዘይኮነ፣ ዋላ ንመንበሪ፣ ንገዛኻ። ጎቦ ጻሕቲ ዝበሃል ኣሎ። ሕጂ ከም ዝበልካ ሰውራ ዕንጨይቲ፣ ሰውራ ጻሕቲ ከኣ ኣሎ። ኣዋልዶም፣ ኣወዳቶም፣ እቶም ዓንቶይ ዝገለጽኩም መማህራኖም፣ ኣቦታቶም፣ ኣዴታቶም፣ ኣለይቶም፣ ሓካይሞም መሪሖሞም ይድይቦም። ጽሕዲ ቆሪጾም፣ ተሰኪሞም፣ እቲ ኩሉ ግዜ ንሪኦ ኣብ ቴሌቪዥን ቤት ትምህርቲ ሰውራ ብኸምኡ እዩ ሓሊፉ። ዕንጨይቲ ከዓኒ ተሰኪሞም፣ ሰውራ ዕንጨይቲ እዎ ተሰኪሞም መጺኦም፣ መመገቢ፣ ንመሰንከቲ፣ ንመግቦም፣ ንቐለቦም፣ ንኹሉ ንሶም እዮም ዘምጽዎ። ክፍሊ ጅርባ እውን ነይሮምና። ካብቶም ተማሃሮ? ተማሃሮ። ክፍሊ ጅርባ ማለት እቶም ሕጂ ዓበይቲ ማለት ሕጂ? እዎ፣ እቶም ዓበይቲ፣ ነቶም ንኣሽቱ ዓበይቲ እዮም ዘምጽኡሎም። ማይ ይመጽእ፣ ተሰኪሞም የምጽኡ፣ ንሱ ግልበጥ፣ ናይ ሰብ የምጽኡ፣ ክፍሊ ጅርባ፣ ክፍሊ ዕንጨይቲ፣ ከምኡ እናተበለ እዩ ዝኸይድ ነይሩ። ሕጂ እዚ እቶም ተማሃሮ ነዚ ኩሉ እዚኦም ቀሊሶሞ ዝኸዱ ነይሮም። ኣብ መወዳእታ እኮ እቶም ተማሃሮ ቤት ትምህርቲ ሰውራ ከማን መምሃራን ኮይኖም እኮ እዮም ኣብኡ። ከም በዓል ኢሳቕ መሓሪ ከም ኣብነት ማለት፣ በዓል ታምቡስ ኣስመላሽ፣ እዚኦም እኮ ቤት ትምህርቲ ሰውራ ዓብዮም፣ ካብ ቤት ትምህርቲ ሰውራ መምሃራን ኮይኖም፣ ናይ ካሪክለም ኮይኖም፣ በብቋንቋኡ ትግረ ዘዳሉ ትግረ የዳሉ፣ ትግረ ዝምህር ትግረ ምህር፣ እዚ ኩሉ ከተ ብቋንቋ ኣደ ክምህር ዝኽእል። እዚኦም ሕጂ ንሳቶም ከዓ ኣቦታትን ኣለይትን እዮም ኮይኖም። ተኣለይቲ ነይሮም፣ ኣለይቲ ኮይኖም። ተምሃሮ ነይሮም፣ መምሃራን ኮይኖም። ኣብ ኩሉ ተዋሲኦም ማለት እዩ። ምኽንያቱ ነቶም ንኣሽቱ ወለዶ እንዳመፁ እንዳመፁ ቀፃሊ ፈልፋሊ እዩ ኮይኑ። ልክዕ ከምዚ ናይ ሳዋ ሕጂ በብዓመቱ ትኸይድ ዘላ፣ እንታይ እዩ ፍልይነት ዝገብሮ? ናይ ሳዋ ብጥርኑፍ እዮም ዝኸዱ ኣብ ዓመት። ናትና ግን ቀጻሊ ኣለዉ ዝመጹ ቆልዑት፣ ሓደሽቲ ቆልዑት ዝመጹና ኣለዉ። እቲኦም ወጹ፣ እቲኦም መጹ፣ እቲኦም ወጹ፣ እቲኦም መጹ፣ ከምኡ እዩ። መስርሕ እዩ ነይሩ። ስለዚ እቲ ሰውራ ዕንጨይቲ ዝበልካያ ቤት መሶብ ኩላ እያ ነይራ። ኣብ ኩላ እያ። ምኽንያቱ ክትነብር እንድሕር ኮንካ ዕንጨይቲ ክትኣሪ ኣለካ። ክትነብር እንድሕር ኮንካ ማይ ክትወርድ ኣለካ። ክትነብር ተኾንካ መኪና ክተራግፍ ኣለካ። ስንቂ ክመጸካ ኣለዎ፣ ስንቂ ክተራግፍ ኣለካ። ሕጂ ስንቂ ዘራግፉ መምሃራን፣ ተምሃሮ ልዕሊ ዓቕሞም ኮነት ዓደስ ከምዚ ሕጂ ስንቂ እናበዝሐ ምስ ከደ ኣብ ሓደ ለይትስ ኣርባዕተ ሓሙሽተ መካይን ተራግፍ ማለት እዩ ስንቂ። ጽቡቕ ኣበባ ግዲ። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ምስ ገዲም ተጋዳሊት ኣላይት ቤት ትምህርቲ ሰውራ ዝነበረት ኣበባ ግደይ ኢና ዕላልና ነካይድ ዘለና። ቅድም ኣቢላ ኣበባ ግደይ ከምዚ ጠቐሰትልና እውን፣ እታ ልክዕ ብልክዓ ክገልጻ ስለ ደለየ ኮይኑ እምበር ጠቒሳቶ ኣላ። ዋና ጸሓፊ ሽዑ ምስ ኣከቦም ነዞም ናይ ሕማም ተውዚዕ ዝሓዞም ኣባላት ተማሃሮ ቤት ትምህርቲ ሰውራ ነቶም ፍርዝን ፍርዝን ዝበሉስ እንታይ ኢልዎም? ሓንቲ ቃል ንምውሳድ፣ ሕጂ ተማሃሩ፣ ናይ ጽባሕ ፋብሪካታት ኤርትራ ናጻ ምስ ኮነት፣ ናይ ጽባሕ ፋብሪካታት ተኸፍቱ እውን ንስኻትኩም ኢኹም ዝበላ ቃል ዋና ጸሓፊ ክሳብ ሎም ተዘካሪት ጥቕሲ እያ። እዚ ኢለ ናብ ኣበባ ግደይ ክመልሰኩም ተኸታተልቲ ኤርትርያን ሜድያ ኔትወርክ። ኣበባ ግደይ፣ ኣብ 76 ኣብ ዜሮ ከም ተጀመረ ቤት ትምህርቲ ሰውራ ጠቒስክልና እሞ፣ ምስ ምዕባሌታት በብግዚኡ ቦታ ቀይሩ ድዩ ዋላ ኣብኡ እዩ ተዛዚሙ ክሳብ ዕለተ ናጽነት ናይ ቤት ትምህርቲ ሰውራ? ቀይሩ። ሕጂ ምስ ስፍሓት፣ ምስ ኩነታት፣ እንታይ ካብ ዜሮ ምስ ናይ 78 ምዝላቕ ካብ ዜሮ ወፂና ማለት እዩ። ናበይ? ሓወልዕ ከድና። ካብ ሓወልዕ ኮታ ተመቓቒልና እንዳ ንኣሽቱ ንዓራግ ዝኸዳሉ ነይሩ። ካብኡ ንጊህተብ። ሕጂ እቲ ቦታታት ክስታ ክገብሮ ኣይክእልን እየ። ጊህተብ፣ ሓወልዕ፣ እስካዕ እታ መወዳእታ ዓራሪብ ዝመፃናላ ናይ መወዳእታ ዓራሪብ ኢና መፂና። ናይ መወዳእታ እዩ እዚ ሕጂ። እታ ናፅነት እውን ካብ ዓራሪብ ተበጊሳ ንኤርትራ ኣትያ፣ ንከተማ ንኤርትራ ንኣትያ ማለት እዩ። መወዳእታ ኣብ ዓራሪብ ኢኹም ናፅነት ተመስኪርኩም? እዋ፣ ኣብ ዓራሪብ ኢና እምበር ቦታታት ቀያይርና ኢና። ዝተፈላለየ ምኽንያት ካብ ጀላንቶን ወፂና ከድና ማለት እዩ። ሕጂ ሓወልዕ ነይሩ፣ ዓራግ ነይሩ፣ ጊህተብ ነይሩ፣ እንታይ ኢኻ ትብሎ ነይሩ? ብዙሕ ቦታታት ቀይርና ኢና፣ ኣርባዕተ ሓሙሽተ ቦታታት ቀይርና ኢና። እታ መስራቲት ግን ዜሮ እያ ነይራ። እቲ ምቅያር በብግዚኡ ሲ እንታይ ይኾን እቲ ምኽንያት? ናይ ተፈጥሮኣዊ ጸገማት ደምጽኦ ዶ ኸውን? ምስ ማይ ሕጽረት ምስ ገለ ወይሲ እቲ ቦታ ንነፈርቲ ዝተቓልዐ ኮይኑ ዶ ይኸውን? እንታይ እዩ እቲ ምኽንያት በብግዚኡ ምቕያር? እዋ፣ ኣነ እኳ ካብ ዜሮ ዝወፃናላ እኳ እቲ ኩነታት ኮይኑ ዝስማዓኒ ዝላቕ ስለ ዝነበረ፣ ናይ ነፈርቲ ኩነታት ኣሎ፣ ናይ ገለ ኣሎ፣ ብዙሕ ነገራት ኣሎ። ኣጋጣሚ እታ ሽዓ ሕጂ ካብ እቶም ደቅና ክወፁ ከለዉ ካብ ዜሮ ፋሕ ነይረ ኣነ። ኣጋጣሚ ንፋሕ ከይደ ኣብኡ ከለኹ ሕጂስ እንታይ ክገብር እየ ተበልኩስ ሓይልታት ወርዳ። ሕጂ ሓይልታት መፃ ገለ መታት ኣብ ኣግደይ ገለ ብሉ ቤት ትምህርቲ ተራኺብና ነርና። ቤት ትምህርቲ ካድር ከይደ ነይረ ኣብቲ ግዜ እቲ። ካብኡ ምስ ተመለስና መኪና ምስ ክሓፍስ ኩሎም እንታይ ተኮን ዝላቕ ኮይኑ ገለ ብሉኒ። ሕጂ ኣነ ክኸይድ ኣለኒ እሞ ንቤት ትምህርቲ ሰውራ ሕጂ ገለ ምስ በልኩ ሽዑ በዓል ሕጂ ተሰዊኡ ዘሎ በዓል ባዱሪ፣ ኣነ ሕጂ ትኸድኒ ክደሓን እንደዚ ጌርክ ክትከዲ ኢኺ ገለ ብሉኒ። ኣሕመድ ጣህር ባዱሪ። እዋ። ሕጂ እቲ ዝገርመካ እቲ ናይ ቤት ትምህርቲ ሰውራ ሽዑ ክትቅብሎ ዘይትኽእል ቦጥ ባዕሎም ተሰኪሞማ ከይዶም። ቦጥ? ቦጥ፣ እዛ ቦጥ፣ ቦጥ ሲ ጻዕዳ ቦጥ እያ፣ ዓባይ ቦጥ እያ። ሞድሎ ገይሮም እታ ቦጥ ተሰኪሞማ እዮም ወፂኦም። መን? እዞም ተምሃሮ? ተምሃሮ። ንቦጥ ተሰኪሞም ወፂኦም? ነታ ቦጥ ተሰኪሞማ ከይዶም። ምኽንያቱ ከምዚ ናይ እንዳ ከምኡ ቦጥ ሕጂ ኣበይ እየ ዝርኢ ዘለካ፣ ከምዚ ናይ እንዳ ኣቺ ዓይነት ሲልቨር እዩ ቦጥ ነይራትና፣ ናይ ማይ መእተዊት ማለት መቐመጢት። ንዓኣ እንድዒ ናይ ክንደይ ክትከውን ትኽእል፣ ናይ ተወሓደሲ ናይ 50 ፊስቶ ክትከውን ትኽእል እያ እንድዒ። ተኸታተልትና፣ ቦጥ ዓቢ ታንከር ናይ ማይ ንምባል እዩ። ኣዝዩ ዝገርም ነገር እዩ እውን፣ ንኸምኡ ዓይነት ተሰኪምካ ምሳኻ ከተንቀሳቕሶ ምኽኣል። ኣረ ክትቅጽል እየ ተጋዳሊት ኣበባ። ሞድሎ ገይሮም እንዳተባራሪ ተሰኪሞም ካብ ዜሮ ናብ ካሊእ ቦታ ኣብፂሖማ ማለት እዩ፣ ናብቲ ዝኣተውሉ ሽዑ ጊህተብ። እዚ ሕጂ ክትዛረበሉ ከለኻ ሲ እንድዒ ይገርመካ እዩ፣ መን ሰባት እዮም ነይሮም ኢኻ ትብል። እንታይ ኢና ነይርና? ሰባት ዲና? ከመይ ኢኸ ነይሩ ኢኻ ትብል። ሕጂ እንታይ እዩ? እቲ ተወፋይነት ጥራሕ እዩ። ወላ ሓንቲ ነገር ካብ ተኣሽሙ ዝፈልየካ ነገር የለን። ተወፋይነት፣ ድልየት፣ ሓራ ኤርትራ ንምርኣይ፣ ናጽነት ኤርትራ ንምርኣይ፣ እቲ ግፍዕታት ናይ ጸላኢ ስለ ዝመረረና፣ ኤርትራስ ንኽንደይ እሞ ልዕሊ 85 ዓመት እያ ኤርትራ ተገዚኣ ዘላ። ልዕሊ 85 ዓመት ቀሊል ኣይኮነን ታሪኽ እዚ። ኣብ ኤርትራ ወሪዱ ዘሎ ግፍዒ፣ ኣብ ኤርትራ ወሪዱ ዘሎ መከራ፣ ኣብ ኤርትራዊ እንድዒ ኣነ ብውልቀይ ክገልጾ ከለኹ ሲ፣ እቶም ካብቶም ጭቁን፣ ካብቶም ተጨፍጨፉ ኣብ ኢድና ስለ ዝነበሩ፣ ከመይ ገይረ ካብኦም ርኻ ኸይድ? በዓል ህዝባዊ ግንባር ከምኡ እኮ እዮም። ኣዲኣ ሓዚላቶ ከላ እኮ ብግፍዒ ጸላኢ ተሃሪማ፣ ንሳ ሓሊፋ፣ ወዳ ተሃሪሙ ተሪፉ ማለት እዩ። ተሓዚላ ከላ። ተሓዚላ ተሓዚሉ ከሎ ንሳ ሓዚላቶ። እዋ፣ ኣብ ባጽዕ። ንሳ ሞይታ። ንሳ ሞይታ። ባጽዕ ሕጂ እዚ ናይ ቅብጸት ኣይኮነን ባጽዕ፣ እዚ ናይ መወዳእታ ናይ 90 ኣይኮነን። መወዳእታ 97 እዩ። 80፣ እዚ 77 መወዳእታ። 78 7። በቃ፣ እዋ። ሕጂ መን እዩ ረኺብዎ? በዓል ዶክተር ተኸስተ እዮም ረኺቦሞ። ኣብቲ መጽሓፉ ከማን ጽሒፉ ኣሎ ክኸውን እዩ። ኣምጺኦም እዮም ኣረኪቦምና ሕጂ። ቃልሲ ህዝባዊ ሓይልታትሲ እንድዒ መዘና ኣልቦ እዩ። መዘና የብሉን ናይ ብሓቂ። ስለዚ እዚ ስምብራት እዚ ስለ ዝረኣየ፣ እቲ ተምሃራይ ቤት ትምህርቲ ሰውራ እውን ከነድሮ ወይ ክሕርኖ ዝደለየ ነገራትሲ እዚ ነገራት እዚ እዩ። ኣሕዋቱ ሕሰቦ። በዓል እስክንድር ክዕቀቡ ኢሎም እዮም ስድራኦም ኣቢሎምስ ሒዛቶም እያ መፅያ ሓፍቶም። ዘመተ ከይዱ ኣብኣ ተሪፉ። ቀሊል ኣይኮነን እዚ። እስክንድር እስክንድር ኣብ ሓሙርያ። ህዝባዊ ግንባር ወዲ 2 ዓመት ከማን ኣይመልአን ነይሩ። ዓመትን ገለን እዩ ነይሩ ዝኸውን። ኣብ ዝባን ኣዲኡ፣ ኣዲኡ ሞይታ፣ ንሱ ኸዓ እዛ ኢዱ ተወጊኡ ተሪፉ። ንሱ ኸ ምእንቲ ኤርትራ ኸዓ ሓሊፉ ንሱ። ኣበይ እዩ? ተሰዊኡ። ሳልሳይ፣ ካልኣይ ወራር ተሰዊኡ። ወራር ወያነ። ወራር ወያነ። ዓብይሲ ዝኽትምንኡ ከማን ኣይተበለሉን። ከይዱ መስኪነ። ኣቦኡ ረኺብና፣ ረኺቡ ኢልና፣ ረኪቡ። ወድኺ ኣቦ ረኺቡ ገታት ኢሉ። ቅድሚ ነዊሕ ዓመታት ማለት እዩ። እወ፣ ኣብ 93። ሕጂ ምሳይ እዩ ነይሩ። ዓሰብ ሒዘ ከይደ፣ ምሳይ ይመሃር ነይሩ። ብሽም ኣፈወርቂ እውን ይፅዋዕ ነይሩ መወዳእታ። ብሽም በዓል ቤተይ ይፅዋዕ ነይሩ። ህዝባዊ ግንባር ስለምንታይ ትምርዓዊ ኣለኺ ንዓይ ገዲፍኪ ስለ ዝበለ፣ ዋ፣ ህዝባዊ ግንባር ስለ ዘየድመፅካ ኢኻ፣ ፀያፍ ስለ ዝነበርካ፣ ህዝባዊ ግንባር ኢልናካ ገለታት ኢልና ብኸምኡ ኢና ቀሺሽናዮ። እዚ ዘሕለፈት እያ። እዚ ኣይፋሲ፣ እዚ ግፍዕታት እዚ ዘሕለፈት እያ። ብጅምላ ብሳጃ ገይሮም እኮ እዮም ጥኑሳት ከብዶም ቆልዓ ዘውፅኡ ነይሮም። ኣብ በዓል ኢምበረሚ። እዚ ስለ ዝሓለፈ ሕጅስ እቲ ኤርትራዊ መንእሰይ ከዓ ግዴቱ እዩ ክንድርን ክሕንሕንን ክምክትን ኮይኑ ከዓ ንሃለ ናጽነቱ ርእዩ፣ ሓሊፉ፣ ተሰዊኡ፣ ብመስዋእቲ ከዓ እዛ መሬት እዚኣ ደልዲልና ንረግጻ ኣለና ማለት እዩ። ኩሉ ኤርትራዊ፣ ነፍሲ ወከፍ ኤርትራዊ። ኣነ ኣደ ስለ ዝኾንኩ እየ ብቤት ትምህርቲ ሰውራ ዝጠቅስ ዘለኹ እምበር፣ ነፍሲ ወከፍ ኤርትራዊ፣ እዚ ኩሉ ተጋዳላይ፣ እዚ ኩሉ፣ እዞም ኩለን ተጋደልቲ፣ እዞም ኩሎም ተጋደልቲ ብጅግንነት ሓሊፎም እዮም። ንሪኦም ኣለና ንግሆ ንግሆ። ክርኢ ዘይደለየ ዓይኒ የብሉን፣ ክሰምዕ ዘይደለየ እዝኒ የብሉን። እንተዘይኮይኑ ዓይኒ ዘለዎ ንሪኦ ኣለና፣ እዝኒ ዘለዎ ከዓ ንሰምዕ ኣለና። እንታይ ዓይነት መንብሮ ንነብር ኣለና ከዓ ንሪኦ ኣለና። እንታይ ከ ነይሩ ቅድሚ ሕጂ ከዓ ሰሚዕናዮን፣ ርኢናዮን ኢና። እዚ ካብኡ ዝኸፍእ ነገር የለን። መበል 50 ዓመት ናይ ትማሊ ዝተገለጸ ኣስመራን ከባቢኣን ጥራሕ እያ። ኣስመራን ከባቢኣን እያ። ንሕናሲ ኣበይ እሞ ካብ ዑና ጀሚርካ፣ ካብ እምኒ ሓጀር፣ ሽዕብ ሽዕብ፣ ሓራሳት ከለና ንሕና ሽዕብ ልዕሊ 450 ሰብ እሞ ኸዓ ብኤርትራውነቱ እምበር ሓንቲ ነገር ኣበሳ ዘይብሉ ብታንክን እውን እዚስ ኣየነድረና እንዶ፣ እዚስ ኣየብለና እንዶ። እዛ ሃገር እዚኣስ ብደም ጀጋኑ ዝመጸት ሃገር እያ። በዚ ንረግጾ ዘለናስ በዕጽምቶም ኢና ንረግጽ ዘለና። ብደሞም ኢና ጎረሮና ነተርክስ ዘለና እንተበልኩ ምግናን ኣይኮነን ናይ ብሓቂ። ርኢና ኢኻ። ንሶም ደኣ ዘይረኣይዎ እምበር ንሕና ርኢና ኢና። ቀሊል ኣይኮነን። ጽቡቕ ኣበባ። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ከምዚ ኣበባ ግደይ ትገልጸና ዘላ፣ እዚ ከምዚ ዓይነት ንኣንጻር ኩሉ መሰናኽላት በዲህካ ዝግበር ዝነበረን ዝሕለፍ ዝነበረን ኩሉ መዳያዊ ግጥማት ብረቂቕ ፖለቲካዊ ንቕሓት ዝሓለፈ ተጋዳላይ ህዝባዊ ግንባር ስለ ዝነበረ እዩ ዝምክቶ ነይሩ። እቶም ኣብኡ ዝነበሩ ኣለይቲ እውን ኩሎም ብኸምኡ ዓይነት ንቕሓት ስለ ዝሓለፉ እዮም ዝኽእልዎን ዝምክትዎን ዝነበሩ እምበር፣ ዝከኣል ዝነበረ ህይወት ከም ዘይኮነ እዩ ዝጥቀስ ዘሎ። ንኣብነት፣ እቶም ኣለይቲ ብኸምዚ ዓይነት መለክዒ ዝነቕሑ እዩ ስለ ዝነበሩ እዮም ዝምክትዎ ነይሮም። ናብ ኣበባ ግደይ ንምምጻእ ግን፣ ተምሃሮ ቤት ትምህርቲ ሰውራ ሎሚ ክንሪኦም ከለና፣ ኣብ ሰረተ እምነቶምን ንቕሓቶምን ኣዝዮም ሓያላት እዮም፣ ዋላ ኣብቲ ፖለቲካዊ ስምዒታቶም። ጎኒ ጎኒ እቲ ኣካዳሚ ዝወሃቦም ፍሉይ ናይ ፖለቲካ ትምህርቲ ነይሩ ድዩ ኣብቲ እዋን እቲ? እስከ ከመይ ነይሩ እቲ ኣብቲ ካሪክለምን ኣካይድኡን ንኣታኺ? ኣይ፣ በይኑ ፖለቲካዊ ትምህርቲ ጎስጓስ ከምቲ ነፍሲ ወከፍ ዝመሃሮ፣ ምናልባት ኣብ ክላሳት ይመሃርዎ ነይሮም ክኾኑ ይኽእሉ እዩ ኸዓ። ስሩዕ ፖለቲካ ትምህርትስ ነይሩ ድዩ ንምባል እየ። እወ፣ ሕጂ ስሩዕ ፖለቲካዊ ትምህርቲ ነይሩና እንድዩ፣ ግን ኣብ ፖለቲካ ኣይኮኑን ካሽም ነይሮም። እዚ ዓለማዊ ትምህርቲ እምሃል ነይሮም ከም ሓቂ። ትምህርቲ ሲ፣ እቲ ኣካዳሚ ጥራሕ እዮም ክሳይ ዘብሉ። ፖለቲካዊ ትምህርቲ ግን ግዴታኻ እዩ። ዋላ እኳ ኣብቲ ካሪክለም እትው ተዘይኮነ፣ ክትፈልጦስ ናይ ግድን ኢኻ። ናይዘን ናጽነተን ተጓናጸፋ ሃገራት፣ ከመይ ኢለን ኣብ ከምኡ በጺሐን፣ ጃፓን በላ፣ ካሊእ በለን፣ ካሊእ በለን፣ ኩሉ ሻዕስ ኣሎ ከም ፖለቲካዊ ትምህርቲ። ከም ፖለቲካዊ ትምህርቲ ኣሎ። እዚ ግን ኣነ ከምዚ ዝበልኩኻሲ እንታይ እዩ? ክትሕዞ እንድሕር ደሊኻ እቲ ዝኾነ ነገር፣ እታ ቀዳመይቲ፣ እታ ፖለቲካ እንታይ እያ? ቀዳመይቲ ሲ ኣንጻር መግዛእቲ ክቃለስ ኢልካ ክትወጽእ ከለኻ። እዚኣ እኮ ፖለቲካ እያ፣ ርእሳ ዝኻለት ፖለቲካ እያ። ስቕ ኢልካ፣ ኖ፣ ኖ፣ ኣነ ክመሃር እየ እዚኣ ኮፍ ኢለ። እንታይ ገዲሽኒ ንደገይ ዘይከይድ እንተ ኢልካ ኸዓ ካብቲ ኣሽሙ ወጺኻ ኣለኻ ማለት እዩ ቁሩብ። እዞም ተምሃሮ እዚኣቶም ግን እታ ቀንዲ ፖለቲካ ዝኾነቶም ኣነ ከም ትርዳእኒ እቲ ዝርእይዎን ዝሰምዕዎን ዝነበሩ ኣብ ቅድሚ ዓይኖም። ንኣብነት በዓል ዛህራ ዓሊ፣ ሰበይቲ ጳውሎስ ነታዋይ። ኣቦታቶም ኣብ መስጊድ እዮም ላምባ ኺዖም ኣንዲዶሞ። ኣብ ቅድሚ ዓይኖም እዮም። ካብ ዝኸፍእ ዘስካሕክሕ ክስታይ ኣሎ ድዩ? በዓል ሓያት፣ በዓል ነጃት፣ ነጃት ሳልሕ፣ ሓያት ሳልሕ ዝበሃላ ደቂ ሕርጊጎ እየን። ወለዶም እዮም እኮ እቲ ሓዊ ላምባ ኺዖም። እንድዒ ኣነ እዚ ሕጂ እዚ እንዳረኣኻ እንድሕር ወጺኻ ዮናስ፣ ከመይ ጌርካ ኮፍ ኢልካ ክትበልዕ ኢልካ ትሓስብ? ኣይትብልን ኢኻ። ክትርኢ እንድሕር ደይደሊኻ፣ ባዕሎም ፈልጡ ዝሰምዑ ዕድሎም እዩ እንድሕር ትብል ኮይንካ፣ ከጋጥም ይኽእል እዩ። እዚ ግን እቲ ህዝቢ ባዕሉ፣ ባዕሉ እቲ ተጋዳላይ፣ እቲ ተመሃራይ ኢሉ ዝወፀ፣ እዚ ነገራት እዚ እንዳረኣየ ይወፅእ። ይዕበ ይንኣስ፣ ኣዲኡ ዝተቐተለቶ፣ ኣቦኡ ዝተቐተሎ፣ ኣቦኡ ዝተረሸኖ፣ ኩሉ ኮታ ካብቶም ተምሃሮና ከማን ሲ እዚኦም ከም ኣብነት ጠቕሰልካ ኣለኹ። ካልኦት ከዓ ከምኦም ዝኣመሰሉ ከዓ ብዙሓት እዮም ነይሮም። ዋ። ዋ። ለንቅነ መፂኡ ዝነበረ ተጋዳላይ ካብኡ ዝኸብ እንታይ ስም እኮ የለን። ሕጂ እዚ ናይ ለንቅነ ተስፋይ ስሙ ተጋዳላይ ሲ ስድራ ቤቱ ፀኒቶም ኣነ ብምኽንያት ኢኹም ወደይ ዝሰብሎ። ንሓፍቱ፣ ንኣቦኦም፣ ንኩሎም እኮ እዮም ኣቢሎም ናይ ገጀረት። ለንቅነ ኣምፂኹሞ ነይርኪ። እቲ ፖለቲካስ ካብኡ ዝዓቢ ፖለቲካ የለን። እንድሕር ክትርድኦ ይኽእልካ ሲ ግፍዕታት ፀላኢ እንዳረኣኻ ዝዓበኻ ወይ ኣብ ንእስ ዕድሜኻ ኩሉ ተዘክሮታት ኣሎ። ካብ ወዲ 4 ዓመት ጀሚርካ ትዝክሮ ኢኻ። ሽዑ ተዘይዘከርካ ድሕር ፀኒሑ ዝመፀካ ነገራት ኣሎ። ምኽንያቱ በዚ ዝሓለፈት ህይወት ሲ እቲ ፖለቲካ ንሱ እዩ። ካብኡ ዝዓቢ ፖለቲካ ኣሎ ክብል ኣይክእልን። ስለምንታይ ኢና ኣብ ስንጭሮ ኮፍ ኢልና ዘለና? ሕጂ መን እዩ ፀላኢና? ቤት ትምህርቲ ሰውራ ክመልሳ ካብቲ ናይ ቆልዑት ከለዉ መን እዩ ፀላኢና ተባሂላ ተሓቲታ ሰናይት ኣስገደ። ሕንጉጉ ኢላ። ኢላ። ሕንጉጉ። በቲ ዘፍርሓ ነገር። በቃ፣ እዋ፣ ሕጂ እዚኦም ፈሊጦም ወፂኦም ሶ። ፀላኢኻስ ሕንጉጉ ምዃኑ እዮም። ኣይፈልጥዎን ነይሮም እቶም ንኣሽቱ። መን እዩ ፀላኢና? ሕንጉጉ። ደሓር ግን ፖለቲካ እንዳተማሃሩ ምስ ከዱ፣ ሓደ ካብቲ ናይ ስርዓት ደርጊ ዝነበረ በዓል ስልጣን መፂኡ ክሪኦም ኢሉ ምስ መፀ፣ ኣብቲ ክላስ ምስ ኣተወ፣ ምስ ሓተቶ፣ በኺኡ እዩ ንሱ ዝገርመካ። እንታይ ኢሉ ተዛሪቡ መስለካ? እንታይ ኮንኩም ምስ በሎ፣ እንታይ ደሊኻ መፂኻ ኢሎሞ። እቶም ዕብይ ዝበሉ እዮም ሕጂ፣ እንታይ ደሊኻ መፂኻ? ቀቲልኩምና፣ ጨፍጢፍኩምና፣ እንታይ ደሊኻ መፂኻ ኢሎም። ንምንታይ ኣብዚ ዘለኹም ምስ በሎ፣ ንስኻትኩም ስለ ዝቐተልኩምና፣ ንስኹም ስለ ዘበልኩምና። ኣዋጣሪ ዝኾኑ ሕቶታት ሓቲቶሞ። መን ድዩ ውፅኢ ነቢዑ? ሕጂ ንሱ፣ እቶም ተምሃሮ፣ እቲ ፖለቲካ እንዳዓበየ ምስ ከደ፣ እሽሙ ኮይኑ። ቀሊል ሕቶ ኣይኮነን። እስካዕ ዝበኪ ኮይኑ ሸ ክርእይዎ እውን ኣይደለዩን። እንታይ ማለት እዩ? እቲ ፖለቲካ ከይዱ ማለት እዩ። ካብ ሕንጉጉ ናብ ፖለቲካ ተቐይሩ። ናብ ጸላእትናሲ ጸላእትና ምዃኖም ፈሊጦም ኣንጻር ጸላኢኦም ከማን ክምክቱ ተበጊሶም ዓጢቖም ማለት እዩ። ስለዚ ካብኡ ዝዓቢ ፖለቲካ የለን። ፖለቲካ ዋላ እንተተማህርዎ ሲ ብግብሪ፣ መምህርካ ግብሪ እዩ። ናይ ብሓቂ። መምህርካ ተመኩሮ እዩ። ሽም ፖለቲካ ተማሂርካ ዘይኮነስ ትሪኦ ዘለኻ። ስለምንታይ ኣብ ሽንጥሮ ሰፊረ? ንምንታይ ከ ተመን ዕንቅርቢትን መሪፀ? ዓራሪብ ዝኣተናሉ ቁሪ ነይሩ፣ ኣስካሕካሒ ዝኾነ ቁሪ ነይሩ። ዓራሪብ ኣዝዩ ጻብራን ዓራሪብን እንዳ ቆራሪ እዩ፣ ቆራሪ እዩ። ነቲ ቴላ ሓዊ ኣጒዶም ብትሕቲ ኮቦርታ ከምዚ ገይሮም ምኸዱ ንክላስ። እቶም ተምሃሮ። እዋ፣ በረድ ኢኻ ትኸውን። ካብ ጀልሃንቲ መጺኻ ኣዝዩ ከቢድ እዩ። ሕጂ እንታይ ማለት እየ? ነዚ ኩሉ እዮም በዲሆሞ ዝኸዱ። ንሃሩር ተጻዊሮም፣ ንቁሪ ተጻዊሮም፣ ንጥሜት ተጻዊሮም፣ ንጽምኣት ተጻዊሮም። ኣንጻር መግዛእቲ ከኣ ክንምክት ኢና ኢሎም ዓጢቖም ኩሎም። እሞ ድማ ምስቲ ንኡስ ዕድሚኦም ርኢኻ ንኹሉ ምስ ንኣሽቱ ክጻወር ምኽኣል እቲ ዝዓበየ ዓብዪ ነገር እዩ። እወ፣ ሕጂ ካብ መን እዮም ወሪሶሞ? እዚ ፖለቲካ እዚ ካብ መን ወሪሶሞ? ዝዓበየ ተጋዳላይ ህዝባዊ ግንባር ወዲ ክንደይ ዓመት እዩ ወፂኡ ዝኸውን? ምናልባት እቲ ዝዓበየ ዓበየ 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 ዝበሃል ካብ 20 ዓመት ዝዓቢ ተጋዳላይ ኣይነበረናን፣ ኣይወፃን። ብንኡስ ዕድመ ዝወፀ እዩ። ብንኡስ ዕድመ እዩ። ባለ። ደቂ 15 ዓመት እዮም እቶም ዓብዮም ዝበሃሉ። ዓብይ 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 ተባሂሉ ትምህርቲ ወዲኡ ዝበሃል ካብ 20 ዓመት ወፂኡ ዝኸውን። ጽቡቕ ኣባ ግደ፣ ጽቡቕ ኣገላልጻ ኢኺ ትብልና ዘለኺ። ተኸታተልትና፣ እሞ ናይ ሎሚ ዕላልና እውን ናብ ምንጥቕላል ገጽና ኢና ንኸይድ ዘለና። እዚ ዕላል እዚ ሰፊሕ ዝርዝራት ዝኸድ ስለ ዝኾነ ህይወት ቤት ትምህርቲ ሰውራ ኣብ ቀጻሊ እውን ክንቅጽሎ ኣለና። ናብ ኣጋ መወዳእታ ዘለዋ ሕቶይ ንምቕጻል ግን፣ ኣባ ግደይ፣ ካብቶም ንስኺ ሒዝክዮም ነበርኪ ተምሃሮ ሎሚ ድሕሪ ናጽነት ኣብ ዝለዓለ ደረጃ በጺሖም ወይ ኣብ ጽቡቕ ቦታ ዘለዉ ትዝክርዮም ኣለዉ ዶ? ኣብ ቁልፊ ቦታታት እውን ዝርከቡ እንተልዮም ካብቶም ብኣኺ ዝሓለፉ? እዋ፣ ኣለዉ፣ መሊኦም። ባዕሎም እዚኦም ሓይሊ ኣየር እኮ ንሳቶም እዮም። ብኣና ዝሓለፉ እዮም። ዝባድ ሓደ ሓይሊ ኣየር ሲ፣ ሓይሊ ኣየር በዓል ሰናይት ጓል ኪዳነ ሓኪም፣ ካብተን ህፃውንቲ ቆልዑ ዝነበረት እያ። ሰናይት ኪዳነ። እወ። ብዙሓት ሓይሊ ባሕሪ ባዕሎም ንኣሽቱ እዮም ነይሮም። ሓይሊ ባሕሪ በዓል ወዲ ድዑል ገንታት እኮ ኣዝዮም ንኣሽቱ ቆልዑት እዮም ነይሮም። በዓል ፍስሃ እቶም ተሰዊኦም ዘለዉ። ሕጂ ዋላ እቶም እንታይ ሪል እንዲ ከምዚ ኢኻ ትንቀሳቐስ። ቁሩብ ጉብዝ ዝበለ እቶም ንኣሽቱ እንድሕር መፂኦምኻ፣ ምሽካ ከዓ ናብቶም ሕልፍ እዮም ዝብሉ። እቶም ሕልፍ ሕልፍ እናበሉ እዮም። እቲ ከፊልካ ግን፣ ኣብ መወዳእታ ኣነ ኣብቲ ቁጠባ እየ ከይደ። እቲ ቁጠባ ናይ ቤት ትምህርቲ ሰውራ ማለት እዩ። ሕጂ በቲ ኢለ በቲ ኢለስ ኩሎም ደቀ እዮም። ዋላ እቶም ዓበይቲ በሎም፣ እቶም ንኣሽቱ በሎም። እዞም ንኣሽቱ ቤት ትምህርቲ ሰውራ ዝነበሩ ግን መሊኦም፣ መሊኦም ኣለዉ። ዝተፈላለየ ጽፍሕታት ኣለዉ። ዝተፈላለየ ጽፍሕታት ኣለዉ፣ ኣለዉ። ሕጂ ኩስቶን ኩስቶን ክትብሎም ከማንሲ ኣለዉ። ኣዝዮም ኣለዉ ማለት እዩ። ክሳብ ኣብ ስሙር መሳርዕ ሓይልታት ምክልኻል ዘለዉ እውን ክሳብ ሕጂ ብዙሓት ኣለዉ። እወ፣ ኣለዉ። ጽቡቕ ኣባ ግደ። ተኸታተልትና፣ ንምትእስሳር ዝኣክል ንሕና እውን በቲ ታሪኽ እንሪኦ ኣባላት ቤት ትምህርቲ ሰውራ ኣብቲ ዝተኻየደ ቅድሚ ናጽነት ቃልሲ ይኹን ዋላ ኣብ ድሕሪ ናጽነት እውን ኣብ ኣዝዩ ቁልፊ ቁልፊ ዝኾነ ቦታታት ዝርከቡ ብዙሓት እዮም። ኣብ ቅድሚ ናጽነት ካብ ዝነበረ ንኣብነት ብውክልና ንምጥቃስ ዝኣክል ኣብ ሓይሊ ባሕሪ፣ ዓይኒ ሓይሊ ባሕሪ ዝነበረ ፍስሃ ሓደ ካብቶም ዕባይ ቤት ትምህርቲ ሰውራ ዝነበረ እዩ። ካልእ ካብ ስርሒት ፈንቅል እውን ከይወፃና፣ ንኮማንደር ታሪኽ ሰሪሓ ኣብ ባጽዕ፣ ምስጋር ስጋለት ቀጣን ምስኣ እውን ምስ ታንኩ ዝሓረረ ጅግንነት ሰሪሑ። ወረዳ ሃብቶም እውን ዕባይ ቤት ትምህርቲ ሰውራ እዩ። ብዙሓት ካብዞም ክጥቀሱ ዝጸንሑ ኣባላት ሓይሊ ኣየር መንግስቲ ዘሽከርክርዎን እውን ዕባይ ቤት ትምህርቲ ሰውራ እዩ። ሓይሊ ባሕሪ እውን ከምኡ፣ ኣብ ኩሉ ሓይልታት እውን ከምኡ። ኣበባ ግደ ሕጂ ምስታ ናይ ፖለቲካዊ ትምህርቲ ይመሃሩ ዶ ነይሮም? ምስ ኣካል ናይቲ ካሪክለም ኮይኑ ነቶም ተምሃሮ ዝበልኩኺ እዚ፣ ፈለማ ንኣዝዩ ንኡስ ጭልግዕ ዝኾነ ሓንጎል፣ ናይ ጻዕዳ ሓንጎሎም እዮም እዞም ተምሃሮ እዚኦም፣ ንኡሳን እዮም። እዚ ጸላኢኦምን ፈታዊኦምን ዘለልዩ ፖለቲካዊ ትምህርትስ ኣብቲ ናይ መጀመርያ ናይ መንቋቋሕታ እዋኖምሲ ይወሃቦም ዶ ነይሩ? ሓደ ንኡስ ወለዶስ ፈለማ ጸላኢኻን ፈታዊኻን መን እዩ ዝብል ከምዚ ኣብ ካልኦት ሃገራት እውን ንሪኦ፣ ሃገራት ብዘይምጥቃስ ዝተፈላለዩ ሃገራት ዝግበር እዩ። ፈታዊኻን ጸላኢኻን ተለልየሉ ፖለቲካዊ ትምህርቲ ዝወሃበሉ መዳይከ ነይሩ ድዩ ንምባል እዩ። ናብ መልስኺ። እዋ፣ ሕጂ እቲ ርእይቶ ህዝባዊ ግንባራት ግዜ እዚ ማለት እዩ። ፖለቲካን ወታደራዊ ታዕሊምን ድልየቱ ይነበረ። ምኽንያቱ ዋላ እቲ መጀመርያ ክብገስ ከሎ እቲ ቤት ትምህርቲ እውን ብጥይት ትመጽእ ናጽነት የላን ወይ ትህነጽ ሃገር የላን። ብፒሮ ጥራሕ እያ ክትመጽእ ትኽእል። ስለዚ ክትመሃሩ ኣለኩም፣ ፍልጠት ክትእክቡ ኣለኩም ተባሂሎም እዮም ዝኣትዉ ዘለዉ። ሕጂ ምስቲ ካሪክለም ፖለቲካ ኣይነበረን እየ ዝብል ኣነ ብወገነይ። ኣነ ከምኡ ኣይመስለንን። እንታይ ደኣ ሓይልታት ኣይትኸዱን ኢኹም ተምሃሩ ንብል ኣለና ኮይና፣ ስለምንታይ እሞ ፖለቲካ ክንምህሮም? ኣይመስለንን ከምኡ። ፖለቲካ ግን ግብራዊ ስራሕ እዩ መወዳእታ። ከምቲ ኣቐዲመ ዝበልኩ ዓንተወይ፣ መን እዩ ጸላኢና ሕንጉጉ? ፈታዊናን ጸላኢናን ክበሃል ከሎ ኣንጭዋ ሕንጉጉ ገለ እዮም ነይሮም። ካብቶም ደቅና ማለት እዩ፣ ካብቶም ንኣሽቱ ደቅና። ደሓር ግን እቲ ግዜ እዩ ባዕሉ እናምሃሮም ዝኸይድ። ነፋሪት እንድሕር መጺኣ ትድብድበካ ኣላ ኮይና፣ ካብኡ ዝዓቢ ፖለቲካ የለን። ኣሃ፣ ጸላእቲ ኣለዉና ማለት እዩ ኢኻ ትብል ሓንጎልካ። እንድሕር ኲናት ኣሎ ተባሂሉ፣ እንድሕር ረድዮ ሰሚዕካ ተዓዊትና ሎማዓንቲ በዚ ኸኣ ኲናት ገይሮም ከምዚ እንድሕር ተባሂሉ፣ እምበኣር ጸላኢ ኣለና ማለት እዩ። ኣንጻር ጸላኢናስ ክንዓጥቕ ኣለና ካብ ዝብል ኣተሓሳስባ። ካልኣይ፣ እቶም ዕብይ ዝበሉ ከኣኒ እቲ ሪኦሞ ዝመጹ፣ ንሱ ንባዕሉ መምህሮም እዩ። መምህሮም እዩ ንሱ፣ ፖለቲካ እዩ ንባዕሉ። እንተ ደኣ ኣቦኻ ብጥይት ጸላኢ ተረሺኑ፣ ሓወቦኻ እንድሕር ተቐቲሉ፣ ዓባይካ ኣባሓጎኻ እንድሕር ሞይቱ፣ ብስልኪ እንድሕር ተሓኒቑ፣ በዓል ዓፋን ጓድንሲ ዝነበረሉ ሰዓትስ ገሊኦም ደቅና እኮ ነይሮሞ እዮም፣ ሪኦሞ እዮም ማለት እዩ። ስለዚ ፖለቲካ ካብኡ ዝዓቢ ፖለቲካ የለን። ህዝባዊ ግንባር ግን ፖለቲካን ወታደራዊ ታዕሊምን ኣይድግፎን ነይሩ መጀመርያ። ጥራሕ ክመሃሩ ኣብ ዝለዓለ ደረጃ ክበጽሑ እዩ ነይሩ ሕልሙ። ከምቲ ንዓይ ዝርድኣኒ ክርስዖ ክእል እየ፣ እቲ ግዜ ነዊሕ ኣሎ፣ እቲ ፖለቲካ እውን ክጠፍኣና ክእል እዩ። ኣብቲ ሓቂ እንድሕር መጺኻ ግን ካብ ውትድርናን ካብ ብረት ምሓዝን ከድሕኖም ኢሉ ቤት ትምህርቲ ደኲኑ ኣሎ። ብትምህርቲ እያ ሃገር ትህነጽ፣ ብትምህርቲ እያ ሃገር ትብልጽግ። ስለዚ ተምሃሩ ንዕድ ኣይፋልኩምን ምባል እዚ ንባዕሉ ካብቲ ፖለቲካ ወጻኢ። ፖለቲካ ክንብል ከለና በዓል ኩስቶ በዓል ኩስቶ ጸላእትና እዮም፣ ኣንጻሮም ክንዋጋእ ኣለና፣ ከምዚ ክገብሩና ኣለዎ፣ በዓል ኩስቶ በዓል ኩስቶ ከምዚ እዮም ትብለሉ ሰዓት ኣይነበረን ኣብቲ ግዜ እቲ። ደሓር ግን እቲ ግዜ እንዳዓበየ ምስ ከዱ እንዳፈለጡ ግን ጸላእቶምን ፈተውቶምን ክፈልጡ ግዴታ እዩ። ሕጂ ከምኡ ክንብል ከለና ግን ካብቲ ኲናት ኩሉ ግዜ ድልየቶምን እቲ ናታቶም ሃንቀውታ እዩ እምበር እቲ ውድብ ደልይዎን ወይ ኣቢልዎን ኣይኮነን ክውዝዑ፣ ክስውኡ፣ ክኸዱ ኣንጻር ድልየት እዩ ነይሩ። ኣንጻር ድልየት ናይ ቤት ትምህርቲ ሰራዊትን ኣንጻር ድልየት ናይቲ ውድብ ናይቲ መሪሕነት እዩ ነይሩ ማለት እዩ። ቅቡል ስለ ዝኾነ ንሃገረይ ክስካብ ዝበሉ ግን ብኣሉታ ኣይትሪኦን ኢኻ። ምኽንያቱ ንሃገረይ ኣነ ክስውኣላ እየ፣ ንሃገረይ ከጥፍኣ ክኸደላ እየ እንድሕር ትብል ኣለኻ ኮንካስ ኣወንታ ደኣ እምበር ኣሉታ ኣይኮነን። ካብኡ ተበጊሱ ኸዓ ኩነታቶም እንዳተረኣየ ብሓይሊ ተምሃሩ እናተባህሉ እናተበሉ ዝውዝዑ ኸዓ ነይሮም ማለት እዩ። ሕራይ ኣዋ ግደ። ስለዚ ስሙ ንኤርትራስ ኣብ በበይኑ ኣጋጣሚታት፣ ንኤርትራ ኣብ በበይኑ ኣጋጣሚታት ከም ጻሕታሪት ኲናት ዝብልዎስ ምስዚ ቦሎዝስ ኣይቃዶን ድዩ ምስቲ ኣካይዳ ናይ ህዝባዊ ግንባር እውን ንምባል እዩ። እወ። ከመይ ትርእዮ እዚ? ሕጂ ኣነ ኣብዚ ፍልይ ዝበለ ክስታይ እዩ ዘለኒ። ሓንቲ ስድራ ቤት ትህሉ እሞኒ፣ ጎረባብትስ ክልተ ስድራ ቤት ይህልዋ። ሕጂ ሓንቲ ስድራ ቤት ቁሩብ እቶም ደቃ ሕይል ዝበሉ ክኾኑ ይኽእሉ፣ ተተናኸፍቲ። ሕጂ ምጽእ ኢሉ፣ ሓደ ቆልዓ ምጽእ ኢሉ፣ ነቲ ወድኻ ኣልፋ ኣልፋ ኣቢሉስ ንገዛ ኣቱ። ምስ ኣተወ ሽዑ ይበኪ። እንተኾንካ እንድሕር ኣዲኡ፣ ንሱ እዩ ኣልፊዕዎ ዘሎ። ሃሪሙኒ ወዲ ኣቦይ ክሶ፣ ወዲ ዮናስ ሃሪሙኒ ንብል። እዚ ናይዘን ጻሕተርቲ ዝብላና ኸኣ ከምኡ ገይረ እየ ኣነ ክገልጾ ዝኽእል። ባዕለን ይተናኸፋኻ እሞ ከም ባዕልኻ ትትንክፈን ዘለኻ ወይ ከም ትጽሕረለን ዘለኻ ገይረን ይገልጻኻ። ከምኡ ኣይኮናን ግን ንሕና፣ ከምኡ ኣይኮነትን መንግስቲ ኤርትራ፣ ከምኡ ኣይኮነትን። እኳ ደኣ ብኣንጻሩ ኣየሳዕናዮን። ዋእ፣ ክንርስዖ እኮ ኣይንኽእልን ኢና። ግን ክንርስዖ ስለ ዘለና፣ ካብኡ ክንርሕቕ ስለ ዘለና፣ ጸረ ኲናትን ወሪኡን ክንርስዖ ስለ ዘለና፣ ነቲ ወለዶና ትምህርቲ ክነውርሶ ስለ ዘለና፣ ሸለል ኢልና ንሓልፎ። ከመይ ጌርካ እሞ ክትርስዖ ኢኻ? ኣይትርስዖን ኢኻ። ብታንክታት ጨፋሊቕዎ ዝኸደ ሰብሲ ሰብ ፍጡር እንዳረኣኻዮ ዓይንኻ ልዕሊ 400 ኣሽሓት ክትሓንቕን ክትቀትልን ከለኻ ኣይረሳዕናዮን፣ ክትርስዖ እውን ኣይትኽእልን ኢኻ። ግን ምእንቲ መጎጎ ትሕለፍ ኣንጭዋ፣ ምእንቲ ፍቕሪ ንዝወለዶ እዚ ከመይ ጌርካ ጽቡቕ ክተውርሶ ኣለካ ኢኻ ትሓስብ ኩሉ ግዜ። ኣነ ዝከረኒ እኮ እዚ ናይ ረፈረንደም ግዜ ኣይረሳዕናዮን። መለስ እንታይ ኢሉ ተዛሪቡ ሽዑ? ቁስልና ኣይንሕከኽ ኢሉ። እንታይ ማለት ቁስልና ኣይንሕከኽ? ተበዲልኩም ኢኹም ኤርትራውያን እኮ ይብለና ዘሎ። እቲ ተበደልኩሞ ግን ረስዕዎ እስከ ኣይትዘክርዎ። ከምኣ ዶ ኣይኮነት ናይ ቃል ብቓላ? ከምኣ እያ። ቁስልና ኣይንሕከኽ ኢሉ። ቁስልና ኣይንሕከኽ ንረስዓዮ። ሕጂ ዝተበደለ ኣይርስዕን እዩ። በዳሊ እዩ ዝርስዕ። እቲ ስቃያት፣ እቲ ጓሂ፣ ኣነ ከመይ ገይረ ክርስዖ እኽእል? ኣይርስዖን። በዓል ዛህራ ኣለዉ፣ በዓል ሓመድ ኣደም ሓው ኣለዉ። ከመይ ጌርካ ትርስዖ? ብዙሓት እዚኦም ከም ኣብነት እየ ዝጸሉ። ብዙሓት ኤርትራውያን ኣለዉ ከምኡ ዝተበሉ። ኣይትርስዖን ኢኻ። ስለዚ ኤርትራ ጻሕታሪት ኣይኮነትን፣ እኳ ደኣ ሓቋፊት። ዘይናታ ኣይትደሊ፣ ዘይናታ ኣይትደልን እያ። ኣይትምጾ፣ ኣይትብል። ዋ፣ ንሕና እኮ ሕቡናት ኢና፣ ናይ ብሓቂ። ሳላ ቅኑዕ መሪሕነትና ሕቡናት ኢና ንሕና። ጻሕተርቲ ይኮንና። ኤርትራ ጻሕታሪት ኣይኮነትን። ኤርትራ ኣብ ዝኸደቶ ተልምዕ እኳ ዳ። ናታ ገዲፋ ከማንስ እንዳማታ ከም ተልምዕ ማለት እዩ። ፋሕተርቲ ይኮንና፣ ንሕና ጻሕተርቲ ይኮንና። ርሂጽና በላዕቲ ኢና። ዘይናትና ዘይንደሊ ኢና። ስለዚ ኣነ ብኸምዚ እየ ክገልጾ ዝኽእል። ከም ናተይ ርድኢት ኣብ ዝኸድናዮ ንሃንጽ ደኣ እምበር ኣይነብልን ኢና። እዚ ኤርትራ ጻሕታሪት ኣይኮነትን። እንታይ ደኣ፣ እንደ ጎረቤትካ እንድሕር ክሳይ ዘይኮይኑ ጸገም ኣሎ። ብዝኾነ ኣነ ከምኡ ኣትየ እውን ክብል ኣይደልን እየ። እንታይ ግን ሓቂሲ ንልምዓት ክትሓስብ ከለኻስ እዚኦም ኮ ከልምዑ ድዮም? ዘይቅዱስ ቅነ እየ ክብሎ ዝኽእል ኣነ። እቲ ንዓና ብምጽሕፋር ዶ ምፍሓር ዶ ዝብልዎሲ ዘይቅዱስ ቅነ እዩ። ንሕና ከመይ ጌርና ንልምዓትና ንሓስብ፣ ከመይ ጌርና ገዛና ንሃንጽ፣ ከመይ ጌርና ዓድና ሕርሻና ነብል ኢና ንብል። ነዚኣ ግን ከይደቀስና ንሓድር፣ በቲኣ ገለ ትኹትኹ፣ በቲኣ እንድሕር ንከታተል ኮይናሲ፣ ዜና እንድሕር ንሰምዕ ኣለና ኮይናስ፣ ዝፍሕትሩ ንሶም እዮም። ናብ ልምዓትና ተበልና ከለና፣ ከምዚ ዶ፣ ከምዚ ዶ፣ ከምዚ ዶ። ስለዚ ኣነ ኤርትራ ጻሕታሪት ነገር ኣይኮነት። ጽቡቕ እኳ ደኣ ይቕረ በሃሊት እያ። ጽቡቕ መግለጺ እዩ። ተኸታተልትና ኣብ ታሪኽ እውን ምልስ ኢልና ምርኩስ ምስ እንገብር፣ ህዝቢ ኤርትራ ካብ መጀመርታ እውን ንጎነጽን ንኹናትን ተመኒዎ ኣይፈልጥን። ካብ ኣቦታትና ኣባሓጎታትና ጀሚሩ ፈለማ እውን ናብ ቅሉዕ ብረታዊ ቃልሲ ኣይተንቀሳቐሰን። ኣብ ኣርባዓታት ሓምሳታት ዝነበረ ነቲ ቃልሲ ንናጽነት ኤርትራ ዝጠልብ ጉዕዞ ናይ ታሪኽ ብፖለቲካዊ ምንቅስቃስ እዩ ፈሊሙ። ምጽእ ኢሉ ናብ ጎነጽን ናብ ኲናትን ኣይተበገሰን ህዝቢ ኤርትራ ካብ ቀደም። ድሕሪኡ ብፖለቲካዊ ምንቅስቃስ ዓለም ምስማዕ ምስ ኣበየት እዩ ናብ ቅሉዕ ብረታዊ ቃልሲ ኣብ 1961 ኣትዩ ህዝቢ ኤርትራ ማለት እዩ። ኣብቲ ኩሉ ክሳብ ዕለት ናጽነት ዘካየዶ ጉዕዞ ናይ ኲናትን ወረ ኲናትን ብጸላኢ ንስለታ ዝተጓዕጸጸት ሪሙን ናጽነቱን ንምምጻእ ዝተኻየደ ቃልሲ እዩ። ናይ ድሕሪ ናጽነት ጉዕዞ ቃልሲ እውን ናብ ልምዓቱ፣ ናብ ህንጸቱ፣ ናብ ብልጽግንኡ ንኸይከይድ ዘንቀደ ወራር ገጢምዎ፣ ንዕኡ እውን ከይፈተወ ኣትይዎ፣ መኪቱ እውን ብዓወት ወጺእዎ። ብቐጻሊ ትኒዕ ዝብል ነገራት ብሕጂ እውን ህዝቢ ኤርትራ ብዓቕሊ እናሓለፎ ዘይከውን ምስ ኮነ ድማ ተገዲዱ ዝኣትዎ ሲናርዮ ወይ ኩነት ናይ ኲናት እዩ እምበር፣ ኩሉ ግዜ ህዝቢ ኤርትራ ተመኒዎ ኣይፈልጥን እዩ። ኲናትን ወረ ኲናትን ተገዲዱ ዝኣትዎ ጥራሕ እዩ ኩሉ። ክመሃርሉ ዘለዉ ጸላእቲ እዛ ሃገር ኢትዮጵያውያን እውን ኩሉ ግዜ ዘለዉ መራሕቲ፣ ዝሓለፉ መራሕቲ ንምሉእ መንእሰይ ኢትዮጵያ ኣጥፊኦሞ። እዞም ዘለዉ መራሕቲ ኢትዮጵያ እውን መንእሰይ ኢትዮጵያ ካብ ምጥፋእ ሕሉፍ ታሪክ ክምህሮም በዚ ኣጋጣሚ እዚ መልእኽትና ከነመሓላልፍ ንደሊ። መሬት ሳሕል፣ ኩሉ መሬታት ኤርትራ ብብላሽ ዝወደቐ መንእሰይ ኢትዮጵያ እዩ መሊኡ። ሓጻዊኖም እውን ብላሽ ናብ ኤርትራ ሃፊፉ ማለት እዩ። ህዝቢ ኤርትራ ግን ብድሕሪ እቲ ኩሉ ተገዲዱ ዝኣተዎ ኲናት ናጽነቱ ተጎናጺፉ ክሳብ ሕጂ ብሰላም ኣብ ልምዓቱን ኣብ መስተሮትን ዝርከብ ዘሎ ህዝቢ እዩ። ሕጂ እዚ ኢለ ናብ ኣበባ ግደይ ክምለስ፣ ዋና ዛዕባና ተኸታተልትና ህይወት ቤት ትምህርቲ ሰውራን ተማሃሮን እዩ። ምስ ኣላይት ቤት ትምህርቲ ሰውራ ዝነበረት ኣበባ ግደይ እዩ ዘሎ ዕላልና እውን። ኣበባ ግደይ ናባኺ ተመሊሰ ኣብቲ መጀመርያ ስድራ ቤቶም ዝተቐትልዎም፣ ምስ ምዝላቕ እውን ዘጋጠመ ኩነታት እዮም ናብ ቤት ትምህርቲ ዝኣትዉ ነይሮም፣ ቤት ትምህርቲ ሰውራ ዝኣትዉ ነይሮም ተምሃሮ ኣብ ንኡስ ዕድሚኦም። ደሓር ግን ደቂ ተጋደልቲ እውን ኣቦታቶም ኣዴታቶም ዝተሰውእዎ ይኣትውዎ ነይሮም እዚ ቤት ትምህርቲ እዚ። እሞ ኣብኡ እንዳኣተኺ እንታይ ትብልና? ምስቶም ስውኣት ኣቦታቶም ኣዴታቶም ዘይፈልጥዎም ብዕድመ ገሊኦም ኣብዚታት እንዳኣተኺ እስከ ከመይ ነይሩ ኣልያ ናይዚኣቶም? እወ፣ ከምዚ እንታይ እዩ መስለካ፣ ከምቲ ዓንቶይ ዝበልኩዋ፣ ኩሉ ተጋዳላይ ንቕድመ ግንባር ጥራሕ ኢሉ እዩ እቲ ዕላምኡ ወፂኡ። ጥንስን ሕርስን እውን ኣይቅበሎን እዩ ሰብ ነይሩ። ብኡ መንፅር ከዓ እየን ብዙሓት ብፆትና ብዘይ ውላድ ተሪፈን፣ ብዘይ ውላድ ተሪፎም ዘለዉ። ምኽንያቱ ኣነስ ክስዋእ ደኣ እምበር ክወልድ ክምርዖ ኢለ ኣይመፃኹን ካብ ዝብል ታሽሙ። ድሕሪ ክንደይ ጎስጓስ ብዝኾነ እቲ መርዓ እውን ተፈቒዱ ማለት እዩ። ድሕሪ ክንደይ ጎስጓስ እዩ ተቐቢልዎ እቲ ሰብ። ውላድ መፂኡ፣ ጥንሲ ግን ኣይቅበለን እየን። ብዙሓት ብፆትና ሲ ኣይተቐበለን ጥንሲ። ብፍላይ ኣብ ተዋጋኢ ሰራዊት ዝነበረ ክቕበሎ እውን ኣይክእልን እዩ። ምኽንያቱ ሃመትካን ቀልብኻን ቅድመ ኲናት እዩ ዘሎ። ቅድመ ግንባር ክኸይድ እዩ ዝደሊ እቲ ሰብ፣ ክስዋእ ክውጋእ እዩ ዝደሊ። ካብ ኣለይትና ጀሚርካ፣ ካብ መምሃራንና ጀሚርካ፣ ካብ ተምሃሮና ጀሚርካ። ሕጂ ምስ ሓረሳ ዋላ ብክንደይ ተኣሽሙ ከማን፣ ብክንደይ ቁጥረትን ብክንደይ ጎስጓስን ምስ ተወለደት ቆልዓ ኮፍ ክብላ ኣይደልያን እየን። ቁሩብ ጽንሕ ኢለ፣ ሕጂ እቲ ቆልዓ ከማን ናተይ ጥራሕ ኣይኮነን። ኣነ ከም ሓላፍነት ወልድ ኩሉ ሰብ እዩ ሓላፍነት ትሽከመሉ። መጽያት ሓንቲ ተጥቦ፣ ኣነ ነቲ ሓደ ቆልዓ የጥቦ፣ ነቲ ሓደ ቆልዓ ኣነ ኣልዮ፣ ነቲ ሓደ ቆልዓ፣ ሕጂ ናይ ሓባር እዮም እቶም ቆልዑት እውን ነይሮም። በዚ መንጽር ከዓ ግድፍ ኣቢልካ ንደቅኻ ናይ ምኻድ ንተዋጋእ ሰራዊት ነይሩ። ብኡ ሕጂ ከይረኣዮም ደቆም ከይዓበዩ፣ እቶም ደቀን ከለዉ፣ ደቂ 2 ዓመት ደቂ ገለ ከለዉ ከይፈለጦም ከየላለዮ ይስዋእ፣ ይስውኡ። ገሊኦም እውን ተነንሶም ምስ ጠነሰ ኣጋጣሚ ከይዶም ዝስውኡ ኣለዉ። ከም ዝበልዮ ሽሙ። ድሕሪ ኣነ ሓሊፈ ሽሙ ከምዚ ኢልኪ ውፅሉ ኢኺ ወይ ከም ዝበሎ ኢኻ ኢሎም ተላብዮም ዝኸዱ ሰባት ኣለዉ ማለት እዩ። ሕጂ ከምዚ ዝኾኑ ካብቲ 17 ናይ ክፍለ ሰራዊታት ቤት ትምህርቲ ሰውራ ናቶም ከዓ መስሪቶም እዮም። ክፍለ ሰራዊታት ከዓ ናተን ቤት ትምህርቲ ሰውራ ነይርወን ድሓር። ነናቶም። እወ፣ ነናተን ከዓ ገይረን እየን ማለት እዩ። ቤት ትምህርቲ ሰውራ ናቶም ከዓ ቤት ትምህርቲ ነይርዎም። ቤት ትምህርቲ ሰውራ ግን ይመፁ እዮም ናባና ከዓ። ደቆም ተሰውእዎ፣ እዞም ስድሮም ተሰውእዎም ገለታት ከዓ ናባና መፁ። ዋላ እንተ ዘይተሰዊኦም ከ ገዛ ኣለዎም ድዩ? ሓዳር ኣለዎም ድዩ? የብሎምን። እንኮ ዘላትና ቤት ትምህርቲ ሰውራ ጥራሕ እያ። ሓብሓቢትን ኣዕባይትን ኣላይትን ንሳ እያ እታ ቤት ትምህርቲ ሰውራ እያ። ስለዚ ዋላ እኳ ወለዶም ዋላ ኣይሰውኡ ንቤት ትምህርቲ ሰውራ ክመፁ ግዴታኦም እዩ ነይሩ ማለት እየ። ቤት ትምህርቲ ሰውራ እታ ዘይትነፅፍ ባሕሪ ዝነበረት፣ ንኩሉ ትዓቢ ትኣሊ ዝነበረት። ስለዚ ደቂ ስውኣት ይኹኑ፣ ደቂ ህልዋት ይኹኑ፣ ደቂ ተጋደልቲ ቤት ትምህርቲ ሰውራ ከዓ ምሳና ነይሮም፣ ኣብ ክፍለ ሰራዊት እውን ነይሮም ማለት እዩ። እንዳ ህፃናት ከዓ ነይሮምና እዮም። ኣዝዮም ንኣሽቱ ዝኾኑ ከዓኒ እንዳ ህፃናት ማሕበራዊ ጉዳይ ከዓ ነይሮም። ንሶም ከዓኒ ጉቡዝ ምስ በሉ፣ ናይ ትምህርቲ ዓቕሚ ምስ በሉ ከዓ ናባና መፁ። ቅድም ንኣሽቱ ቆልዑት ከይተረፈ ንሕዝ ነርና ንሕና ደቂ ዓመት፣ ንኣብነት ዕምራይሲ ወዲ ዓመትን ገለን ነይሩ ክመፅእ ከሎ ሓው ጀማል ካብ ናቕፋ። ንሶም ከዓ ከምኡ ስድሮም ታይስም ዝኾኑ። ሓው ጀማል ናቕፋ ማለት ድዩ? ጀማል ናቕፋ። ኣሕዋቱ ኣርባዕተ ኣሕዋቱ እዩ፣ ኣርባዕተ ርእሱ እዩ መፂኡ ጀማል። ጀማል ሕጂ ወዲ 13 ዓመት፣ 12 ወዲ 13 እዩ ኸይኑ ነይሩ። ዕምራይ ከዓ እቲ ዝነኣሰ ወዲ ዓመትን ገለን እዩ ነይሩ። እሸታ ምዕባዩ፣ ስቲ ምዕባያ፣ ከምኡ እንዳበለ። ሕጂ እዚኣቶም ከዓ ስድርኦም ከምታ መዓንተይ ዝገለፅኩ ካብቶም ስድራ ቤቶም ብሰኣን እዮም። ጀማል ናቕፋ ሕጂ የለ፣ ደገ ኣሎ ምሽ? ሽወደን ኣሎ። ሽወደን ኣሎ። ንሱ ከዓ ዓይኑ ከፊሉ እዩ። ሕጂ፣ እቲ መስርሕ ናይቲ ቤት ትምህርቲ ሰውራሲ፣ እቶም ንኣሽቱ ዝንሕዞም ነበርና፣ ድሓር ንኣሽቱ፣ ንኣሽቱ፣ ንኣሽቱ ውላዳት ዝመፁ ማሕበራዊ ጉዳይ ከም ዝኸዱ ተገይሩ ማለት እዩ። ካብኡ ሕጂ ጉቡዝ ምስ በሉ፣ ንቤት ትምህርቲ ሰውራ ከዓ መፁ፣ ናይ ትምህርቲ ዕድሚኦም ምስ ኣኸለ። 7 ዓመት ምስ ኮኑ ከዓ ናባና መፁ። ከምኡ ከዓ ክፍለ ሰራዊታት ከዓኒ ብንኣሽቱ ዕድመ ዝመፅዎም ክዋግኡ ኢሎም ዝመፁ ከዓ ንሶም ከዓ ሒዞም ከዓ ዘምህርዎም ከዓ ነይሮሞም እዮም። ብዝያዳ ባዕሎም ይብልዎ ኣብ ከምኡ ሕጂ ጥልዕ ኢለ ዘይ ኣሃዱና ስለ ዘይኮነ ትገልፆ የሸግረካ እዩ እምበር ቤት ትምህርቲ ሰውራ ናይ ሓይልታት እውን ነይርዎም ማለት እዩ። ፅቡቕ ኣባግዒ፣ ንስኺ ሕጂ ኣደ ብዙሓት ተምሃሮ ቤት ትምህርቲ ሰውራ ኢኺ፣ ብዘካቶም ካብቲ ማህፀንኪ ዝወፁ ውሉዳትኪ ማለት እዩ። ኣደ ብዙሓት ተምሃሮ ኢኺ። ናፅነት ኮይኑ በብግዚኡ እዞም ብኣኺ ዝሓለፉ ተምሃሮ እዚኣቶም ብኣኺ ተመልሚሎም ተኣልዮም ዝሓለፉ ድሕሪ ናፅነት ኣዴና ኣላይትና ኢሎም ክበፅሑኺ ክነጉድኺ ኣለኺ ዶ ክብልኺ ይመፁ ዶ? እቲ ርኽክብ ምሳኺ ዘለዎም ከመይ ይመስል? እዞም ተምሃሮ እዚኣቶም ሎሚ ዓብዮም እዮም፣ ዝተፈላለዩ ኩርናዓት ተዋፊሮም ኣለዉ። እቲ ርኽክብ ከመይ ኣሎ ዛጊት ክሳብ ሕጂ ካብ ድሕሪ ናፅነት? ብጣዕሚ ፅቡቅ እዩ። ፅቡቅ ናይ ብሓቂ፣ ብሰንኪ ኣረኽቦና እንተዘይኮይኑ እንታይ እዩ ሓደ ሓቂ ኣሎ። ከምቲ ናይ ቀደም ክኸውን ኣይክእልን እዩ። ትዳላለ፣ ትናፈቕ፣ ትናፋፈቕ፣ ክትባፃፃሕ ትደሊ። መንብሮ ግን ሓያል እዩ። ሕጂ ገሊኣ ኣብ ሓይልታት ኣላ፣ ገሊኣ ኣብ ፅንኩር ስራሓት ኣላ፣ ገሊኣ ኣብ ገለ ኣላ። እቲ ድሌት ግን ኣብ ቦትኡ ኣሎ። ይድውሉለይ እዮም፣ ቀፃሊ ይድውሉለይ። ደሃይ ክገብሩ። እዋ፣ ዋላ እቲ ናይ ኣፎም በዓል ቤተይ ምስ ተሰውኡ ሕጂ መፂኦም፣ ተጠርኒፎም መፂኦም፣ ቡኖም ቁርሶም ገታት ሒዞም፣ ባዕሎም ቡኖም ኣፍሊሖም፣ ገለታት ምሳይ ውዒሎም ከይዶም። በቲ ዝረኸብዎ ናይ ብሓቂ እዮም፣ ኣየሕልፉንን እዮም ኣብ መንገዲ። ሕጂ እንታይ ፀገም ኣሎ? ንሕና ቁሩብ ዕብየት ንውስኽ ኣለና ማለት እዩ። ይገፍሓና ኸዓ። ንኣብነት ኣነ ሕጂ ምስ ብዓሰብ ምንባረይ፣ ኣብዚ እውን ገልጠምጠም ናይ ስራሕ ነይሩ። እቲ ሰብ ሕጂ ይበዝሓካ። ሕጂ ፈልጦ መስለኒ ኢልካ ሕልፍ ክትብሎ ኣባግደይ እንተ ኢሎምካ ግን ብጣዕሚ እዩ ዝስምዓካ። ብጣዕሚ እዩ ዝስምዓካ። ሕጂስ እቲ ድልየትን ፍቕርን ኣብ ቦትኡ ኣሎ። እንታይ ደኣ ናይ ግዜ ጉዳይ ተዘይኮይኑ ብጣዕሚ እንታይ ሽሙ እዮም ብጣዕሚ ብጣዕሚ እብለካ ኣለኹ። ግዱሳት። ኣነ ከዓኒ ልዕሊ ማንም ንዕኦም ካብ ልቢ እብለካ ኣለኹ። ኣነ ጥራሕ ዘይኮንኩ ብምሉኡ ኣባል ቤት ትምህርቲ ሰውራ ዝነበረ እንትዒ ኣነ ኣብ ልዕሊ ኣለምሰገድ ተስፋይ ዘለዎም ኣረኣእያ ሕጂ ቤት ትምህርቲ ሰውራ ኣብ ብዙሓት ከም ኣብነት እየ ዝብለካ ዘለኹ። ኣብ ብዙሓት ሰባት ኣባላት ቤት ትምህርቲ ሰውራ ዝነበሩ ጽቡቕ ይኣልይዎም፣ ጽቡቕ ይለልዎም፣ ጽቡቕ ይብልዎም። ደሃይ ይገብሩ። እወ፣ ደሃይ ይገብሩ እዮም። ሕጂ እንታይ ግን እታ ዝበልኩኻ መንበሪ ሓያል እዩ። ክነብር ምባል ይገፍዓካ። እንዳደለኻዮ ዋላ ነቲ ክትበጽሖ ክትገብሮ ዝግባኣካ፣ ኣታ መርዓ እንዶ ንገሩና ገለ ትብል። መቸም ንኣምላኽ ነመስግኖ ኢና። ኣመርዕዮም ወሊዶም፣ ተመርዕዮምስ ወሊዶምስ ሳልሳይ ወለዶ ይበጽሕ እዩ ቃልሲ ኤርትራ። ሳልሳይ ወለዶ። ዘገርም እዩ ናይ ብሓቂ። ናይ ብሓቂ ኣበባ ግደ። ንሕና ሓሊፍናዮ፣ ደቅና እቶም ዘዕበናዮም ሓሊፎም፣ ደቂ ደቆም እዮም ሕጂ ንሳዋ ዝኸድሉ ሰዓት ዘለዉ ማለት እዩ። ሓረገ ወለዶታት እዩ ታሪኽ ኤርትራ ኣብ ትሕቲ ዝኾነ ይኹን ሓረገ ወለዶታት። ምባል እዩ። ተጋዳሊት ኣበባ ግደይ። ተኸታተልትና፣ ምስ መስዋእቲ ናይ በዓል ቤተይ ኣፎም እውን ክትብለና ጸኒሓ ተጋዳሊት ኣበባ ግደይ። በዓል ቤታ ኣፈወርቂ እውን ኣብ ዝሓለፈ እዋናት ኣብ ቀረባ ዓመታት መስዋእቲ ዝሓለፈ እዩ። ንሱ እውን ገዲም ተጋዳላይ ህዝባዊ ግንባር፣ ከም ትዝክርዎ ዝበዛሕኹም ተጋደልትና፣ ሓላፊ ሪፋይነሪ ኤርትራ ነይሩ። ክሳብ እዚ ዕለተ መስዋእቲ እውን ሓላፊ ነዳዲ ኤርትራ ዝነበረ እዩ። ንመረዳእታ ዝኣክል ካብ ጠቐሰቶ ኢልና ኢና። ናባኺ ክምለስ ኣበባ ግደይ። እዚኦም እቶም ናይ መትከል ደቅኺ ክንብሎም፣ ካብ ውሉድ ካብ ማህፀንኪ ዝወፁ ኸ ምስዚ ተኣሳሲሩ ዝኸይድ ታሪኽ ስለ ዝኾነ፣ ክንደይ ውሉዳት ኣለዉኺ? ተኸታተልትና እዛ ሕቶ እዚኣ ኣብ ርእስኹም ከም ዘላ እሙንቶና እዩ። ኣብኣ ከሎ ቢሊ ኣለኹ። ናብ መልስኺ ኣበባ ግደይ። ጽቡቕ ሕቶ እያ። በዓል ቤተይ ካብ ስዋእ ሕጂ 4 ዓመቱ ወዲኡ ኣሎ። ኢንጂነር ኣፈወርቂ ተስፋጽዮን ይበሃል። ከምቲ ኣቐዲምካ ዝገለጽካዮ ሓላፊ ኮርፖሬሽን ነዳዲ መንግስታዊ ሃገራት፣ ከምኡ ጽቡቕ እንታይ ሽሙ ንፉዕ፣ ውፉይ፣ ምቕሉል፣ ሃገረይ በሃሊ እዩ። ብኣጋጣሚ ከማንሲ ህዝቢ ኤርትራ ብምሉእ ተበዲሉ ምኻድ ናይ በዓል ኣፈወርቂ ማለትስ ቀሊል ኣይኮነን። ንዓና ብቐንዱ ክኸደና ከሎ ንሃገር ከኣ ከይድዎም። እዛ ዓዲ እዚኣ፣ እዛ ሃገር እዚኣሲ ብመንእሰያት ደቃ በልጺጋ ክሪኣ ትምኒትን ድልየትን እዩ ነይሩ። ከምኡ ኮይኑ ከኣ ካብ ንኡስ ዕድሚኡ ጀሚርካ ነዚ ሃገር ዘበርከተ እዩ። ካብ 73 ጀሚሩ ውፉይ ሓፋሽ ውድባት ካብ ህፃኑ ማለት ካብ ንእሽቱ እዩ። ከምኡ ኮይኑ ተምሃራይ ሩስያ ነይሩ፣ ልዑል ተኣሽሙ ኮይኑ ኣብ ሩስያ መፂኡ። ከምቲ ዓንተወይ ቀዲመ ዝበልክዎሲ፣ ክመፁ ከለዉ ኣይፋል ንሙቸት ሕራይ ንምረት ኢሎም እዮም ወፂኦም። ንምረት እዮም መሪፆም ወፂኦም። ከም በዓል ኢንጂነር ኣፈወርቂ ማለት እዩ በዓል ቤተይ፣ ከምኡ ዝኣመሰሉ ብዙሓት እዮም። ተማሂርካ ብዙሕ ተኣሽሙ ጌርካ ስእልኻ ቤት ርእሲ ኣብ መንደቕ ሰቒልካ ክትሰርሕ ኢልካ ኢኻ ትሓስብ። ኤርትራ ግን ከምቲ ቀዲመ ዝበልኩ ዕድለኛ እያ። ብደቃ ሕብንቲ እያ። እዚ ኩሉ ተማሂሮም ፈሊጦም ብዙሓት ከም በዓል ቤተይ ዝኣመሰሉ ኣይፋል ንሙቸት ይሕሸና ኣንጻር መግዛእቲ ክንቃለስ ኢሎም ንሜዳ ዝወፁ እዮም። ሓደ ካብኣቶም ከዓ በዓል ቤተይ ማለት እዩ። ኩሉ ሰብ ዓንቶይ ከምኡ ኢለካ ነይረ። መሪፅናዮ ኣይኮናን። ሳሕልሲ ቪላ የብሉ። ኣብዚኣስ ደኺምና ፀኒሕና ከይድና ሻሂ ከማን ንሰቲ። ናብዚኣ ንኸድ እስክንኣቱሲ ሻሂ ከማን ክንሰቲ ፀኒሕና። ሳሕል ግን ተረኺብካ እታ በጅበጅካ በሊዕካ እታ ገለ ይፈልጡ እዮም ከዓ። ብፍላይ እቶም ምሁራት ክመፁ ከለዉ ንሳሕል ሜዳ ክኣትዉ ከለዉስ ምርጫኦም ንመሪር ቃልሲ ኣንጻር መግዛእቲ እዚኣ እያ ነይራ። ኩሉ ኤርትራዊ ንሜዳ ዝወፀ ኣንጻር መግዛእቲ ሓርነት ኤርትራ ክርኢ ስለ ዝደለየ፣ ናጽነት ኤርትራ ክርኢ ስለ ዝደለየ፣ ኣንጻር ጭቆና፣ ኣንጻር ጨፍጨፍቲ፣ ኣንጻር ዓመፅቲ፣ ኣንጻር ወረርቲ ክብድህ ኢሉ ይወፅእ። እዚኦም ከም በዓል ኣፈወርቂ ከዓ ልክዕ ነዚ ራእይ እዚ ሒዞም ሜዳ ወፂኦም። መዓስ ተዛሚድኩም ሽዑ? 80ን እዚ ደኣ ውሽጢ ትም ኢልካ እንዲኻ ደኣ መዓስ ተፋቒርኩም መዓስ ገለ? ማሕበራዊ ካብ ኣተናይስ። እዋ፣ ሕጂ እዋ። ኣብቲ መወዳእታ 82 ተዓራሪኽና ማለት እዩ። 86 ወርሒ 3 ከዓ ቃል ኪዳን ኣሲርና ተመርዒና። መቸም ብገለ ሰምዖ ትኸውን ከም ናትና ሓዳር ኣነ ንኣምላኽ እንድዒ ንዓኻትኩም ከምኡ ፍጠረልኩም እየ ዝብሎ። ብሽምና ይንፀዋዕ። ንኣፎም ሓወይ ተዘይኮይኑ ኣፈወርቂ ኣይብለኒ። ንስኻ ወይዘሮ ኣበባ ብጣዕሚ ከምኡ፣ ሰብ ኣሎ ክብል ይኸብደኒ እዩ ንዓይ። ፍቕሪ። ብፍቕሪ ኢና ሓሊፍናዮ። እስካብ ሕጂ ሰብ ሓዳር ኢና ዘለና። ኣምላኽ ወሲድዎ እምበር ሰብ ሓዳር ኢና ዘለና ማለት እዩ። መበል 43 ዓመትና ንኸይድ ኣለና ማለት እዩ። ካብ 82 እንድሕር ከይድካ እንደ ይኸውን ኣሎ። ሰብ ሓዳር ኢና ዘለና እስካብ ሕጂ። ኣይተፋታሕና ኣይበልና፣ ብሓንሳብ ኢና ዘለና። ክንደይ ውሉዳት ኣፍሪኹም? ሰለስተ። ሓንቲ ጓል፣ ቦኽርና ጓል እያ። ክልተ ወዳት ኣለዉ። እቶም ክልተ ወዳት ናይ ዓሰብ እዮም። ኣብ ዓሰብ ተቢሎም። ጓልና ከዓ ናይ እግሪ ዓዳ እያ። ኣብ ዓዳ እያ ተወሊዳ። እታ ቦኽሪ ጓልና ማለት እዩ። ጽቡቕ ነገር እዩ። እዋ፣ ሰሰን ትበሃል። መቸም ኣምላኽ ይመስገን ጽቡቕ ከክልተ ወሊዶምልና ንሳቶም። ንሶም ከዓ? እዋ። እዩ ተሓጒሱ፣ ታት ከይዱ ጎዲልና። ንሕና ኢና ክነርክቦም እምበር ንሳቶም ኣይክመጹናን እዮም። ንዕኡ ተቐቢልና ኢና ክንከይድ ንኽእል። ዋላ ሓንቲ ንሕድሮም ግን ክንትግብር ቃል ንኣቱ። ሕድሮም ክንትግብርሲ ናይ ብሓቂ ሰብ ድልየት። ኣነ ርሑቕ ከይከድኩስ ብልጽግና ናይዚ ሃገር ክርኢ ዝብህግን ዝጽዕርን ዝነበረ ክቡር በዓል ቤተይ ብጣዕሚ ተኾሊፍና እዩ። በቃ ሓሚሙ፣ ተጻዒሩሉ፣ ተገይሩሉ፣ ኩሉ ተቢሉ ኣይኮነን ግን ከይዱ። ንሕና ግን ተግበርቲ ስታዮም ይግበረልና ኢና ንብል። ከምታት ንብል። ሰለስተ ደቅና ኣለውና። ጽቡቕ ምስ ዝክሪ ዝሓወሰ ዕላላት እውን ዕሙቕ ኢሉ ዝኸደ ዕላል ኣካፊልክና። ጎኒ ጎኒ እቲ ዘለዓልናዮ ዛዕባ ምስቲ ማሕበራዊ ሸነኽ ዝኸይድ እውን፣ ዕላል ኢኺ ተዕልልና ጸኒሕኺ። ተኸታተልትና ምስዚ ክበሃል ዝጸንሐ ዕላልሲ እንታይ ጥቕሲ ዘኪረ? ሓንቲ ኣላ ካብ ራሻ ናብ ጣሻ ትብል፣ በዓል ቤታ ንኣበባ ግደይ፣ ኣፈወርቂ ካብቶም ካብ ራሻ ናብ ሰውራ ኤርትራ ዝተሰለፉ፣ ከም ኩሎም ጀጋኑ ተጋደልቲ እዛ ሃገር እዩ ነይሩ በዓል ቤታ ማለት እዩ። ኣብ ኣጋ መወዳእታ ግን ዋና ዛዕባና ህይወት ቤት ትምህርቲ ሰውራን ተምሃሮ ቤት ትምህርቲ ሰውራን ኣለይቶምን እንታይ ይመስል ዝብል ዛዕባ ኣልዒልና እንዲና ምሳኻትኩም ነዕልል ዘለና ተኸታተልትና። ናብ ናይ መወዳእታ ሕቶ ንሎሚ ዝሓታ ንገዲም ተጋዳሊት ኣበባ ግደይ፣ በዚ ኣጋጣሚ እዚ ምስ ሕሉፍ፣ ገድላዊ ጉዕዞ ህዝቢ ኤርትራን ተምሃሮ ቤት ትምህርቲ ሰውራን ህይወት ኣለይትን ብምዝካር፣ ሎሚ እንታይ ክትብልዮም ንተኸታተልቲ ኤርትርያን ሜድያ ኔትወርክ ብምባል እየ ክሰናበታ። ብቐጥታ ናብ ኣበባ ገድሊ። ተኸታተልትና ክብሎም ዝደሊ ካባይ እኳ ማዕዳ የድልዮምን እዩ። ከምቲ ቀዲመ ዝበልኩ ህዝቢ ኤርትራ ሓያልን ትኩርን እዩ፣ መስተውዓልን እዩ። ኮይኑ ኸዓ ከምኡ ስለ ዝኾነ ኸዓ ናጽነትና ክነረጋግጽ ዝኸኣልና እኮ ሳላ ህዝብናን ደገ ዘሎ ብውሽጢ ዘሎ ጻዕሪ ተማላላእ ናይ ህዝብና እዩ። ሕጂ ኣነ ክዛረብ እንድሕር ኮይነ ግን ኣይትተሓለል እየ ክብሎ ዝኽእል። ንልምዓት ተበገስ። ንኤርትራ ዘድልያ ኣብዛ ሰዓት እዚኣ እንታይ እዩ? ንልምዓት ኣለኹ ክብ ጎንኺ ዝብላ ጥራሕ እዩ። ተወሊደላ ዘይኮነሲ እንታይ ኣበርኪተላ? ነዚ ሃገር እዚኣሲ እንታይ ኣበርኪተላ? ንኹሉ ነገራት ገዲፍና ሓው ምስ ሓው። ኤርትራ ንእሽቶ ውሑድ ህዝባ ምጭውን ውፉይን ህዝቢ ዘለዋ ሃገር እያ። ሃፍታም ሃገር እያ ኸዓ። ነቲ ሃፍታ ንኸይንቋደሶ፣ ጽዒርና ከይንበልዖ ግን ተጻብኦታት ረኺብና ንብድሆ ኸዓ ኣለና። ሕጂ እውን ዝበልጸገት ኤርትራ ክንርኢ ርሑቕ ኣይክኸውንን እዩ። እቲ ዝወሓደ እዩ ተሪፉና። ስለዚ ተወሊደላ ዘይኮነስ ሃገረይ እንታይ ኣበርኪተላ? እንታይ ይገብረላ ኣለኹ? ጥዑም መልሓስ ከማን ኣበርክቶ እዩ። ኣጆኻ ወዲ ኤረ ኣለኹ ብጎንኻ፣ ጅግና ሓወይ ኣለኹ ብጎንኻ እንተ ኢልካዮ ተበርክተሉ ኣለኻ። ካብኡ ዝዓቢ ሞራልን ፍናንን የለን። ስለዚ እወ ንልምዓት ንበገስ። ከምቲ መንግስትና ሓንጺጽዎ ዘሎ ነልምዕ ዝበሃል ዘሎ ነፍሲ ወከፍና እጃምና ነበርክት። ብሞራል፣ ብንዋት፣ ኣጆኹም እንድሕር ተባሂልካ ከማን ካብኡ ዝዓቢ ኣይኮነን። ንደቅና ኣጆኹም ንበሎም። ኣጆኹም እውን ዘድልዮም ኣይኮነን እንድዩ? ባዕሎም ብጅዋትን ውፍያትን እዮም ደቅና። ግን ኣነ ከም ኣበባ ግደ ከማን ዓባይ እንድየ። ገለ ስራሕ እንድሕር ክሰርሕ ጀሚረ፣ ኣጆኺ፣ ንፍዕቲ፣ ኣለና ኣብ ጎንኺ እንተ ደኣ ኢሉኒ ሰብ፣ ካብኡ ዝዓቢ እንጀራ የለን። ካብኡ ዝዓቢ ሃብቲ ከኣ የለን። ስለዚ ንዓና ዘድልየና ሞራልን ሕንቅል ሕንቅሊተይ ዘይኮነሲ ሞራል። እዚ ስቕ ኢልካ ሓሸውየ ዘሎ ንሱ ኩሉ ክተርፍ ክኽእል ኣለዎ። ሓሸውየ ኣየድልየናን እዩ ንዓና። ንዓና ዘድልየና ምትሕቑቋፍ ጥራሕ እዩ ዘድልየና። ከምቲ ዝነበርናዮ ሓድነትና ኣትሪርና፣ ፍቕርና ኣዳቢርና ክንጸንዕ ኣብ መትከልና። ነዞም ፈቐዶ በረኻታት ዘለዉ ደቅና ኣጆኹም ኣለና ኣብ ጎንኹም እዩ ዘድልየና። ኤርትራዊ ኸዓ ኣብ ዝሃለወ ሃልዩ ኸዓ ከምኡ እዩ። ስለዚ ካብዚ ካባይ እኳ ማዕዶ ዝደልዮ ኣይኮነን። ንውሕዳት በጻብዕ ዝቑጸር ሰብ ግን ጉድለታት ክህልወና ይኽእል እዩ። ሰባት እንዲና ንእስነት ኣሎ፣ ዕድመ ኣሎ፣ ገለ ኣሎ፣ ገለ ኣሎ። ኖ። ሓንቲ ኤርትራ ቀዳሞት ወለድና ክቃለሱ ከለዉ ንሓንቲ ኤርትራ ኢሎም እዮም ተበጊሶም። ሕጂ እውን ንሓንቲ ኤርትራ ኢልና ክንጸንዕን ክንብልን ኣለና ንሕና። ክንውፈ ኣለና ንሃገርና። ኣጆኹም ኣለና ጎንኹም ክንብል ኣለና። በዓል ኣነ እኮ ሕጂ ከይድና ክነልምዕ ገታት ኣይኮናን። ግን ኣትሊስት ኣብታ ገዛ ኮይነ ኣነ ንእሽተይ ጉዕ በርበረ ንዓይ ተኺለ እንድሕር ኣስቤዛ ኣብል ኣለኹ ኮይነ ካብኡ ዝዓቢ ልምዓት እኮ የለን። እንድሕር ኣጆኹም ኢሎም ንብጾተይ ነቶም ዝሰርሑ ዘለዉ ደቀይ ልምዓት እዩ ዝንበዓሉ። ስለዚ ደኺምና ከይበልና፣ ጠሚና ከይበልና፣ ጸሚና ከይበልና ንብልጽግቲ ኤርትራ ክንርኢ ኩላህና ኢደይ ኢደይ ንበል እየ ክብል ዝኽእል። ጽቡቕ። ተጋዳሊት ኣበባ ግደይ፣ ብስም ኩሎም ተኸታተልትና ኣዚና ኣዚና ኢና ነመስግነኪ። የቐንየልና። ተኸታተልትና እሞ፣ ምስ ገዲም ተጋዳሊት ኣላይት ቤት ትምህርቲ ሰውራ ዝነበረት ተጋዳሊት ኣበባ ግደይ ከነካይዶ ዝጸናሕና ዕላል እውን ሕጂ በዚ ክትከታተልዎ ዝጸናሕኩም ዛዚምና ኣለና። መሰረት ናይቲ ሕሉፍ ቃልስና መወከሲ መጻኢና ክኸውን ከም ዘለዎ እያ ድማ መወዳእታ ዕላላ ዛዚማትልና። ምጅማር ቤት ትምህርቲ ሰውራ ኩሉ ከም ዝከኣል ዘመስከረ ጉዕዞ ናይ ታሪኽ ከም ምዃኑ መጠን፣ ድሕሪ ናጽነት ናይ ንጓዓዞ ዘለና፣ ናይ ንሓልፎ ዘለናን ጉዕዞ ታሪኽ ድማ ኩሉ ከም ዝከኣል ዝመሃረት እያ ቤት ትምህርቲ ሰውራ። ስለዚ ሕጂ እውን መኸተና ካብ ዜሮ ተበጊስካ ናብ ዝለዓለ ደረጃ ክብጻሕ ከም ዝከኣል ዘረጋገጸ ጉዕዞ ታሪኽና ምርኩስ መጻኢና እዩ እሞ፣ ሕጂ እውን ኣብ ኣሰር ናቱ ዓሲልና፣ ብዝለዓለ ደረጃ ሞራል ሰኒቕና፣ ዝምህረና እዩ ሕሉፍ ጉዕዞ ናይ ታሪኽና። ህይወት ቤት ትምህርቲ ሰውራ ብቐንዱ እያ ኢላትና ተጋዳሊት ኣበባ ግደይ። ተኸታተልትና እሞ፣ ንሕጂ ጸንሐ ዕላል በዚና ክንዛዝም። ብናትኩም ርእይቶታት ኣብ ፈቐዶ ኩርናዓት ዓለም ዘለኹም ኣባላት ቤት ትምህርቲ ሰውራ እውን ብትህብዎ ርእይቶታት ኣብዚ መደብ እዚ ናባኻትኩም ምስ በጽሐ ምርኩስ ጌርና መቐጸልታ ናይዚ ዕላል እዚ ተመሊስና ናባኻትኩም ከነብል ኢና። ንኣበባ ግደይ በዚ ኩርናዕ እዚ፣ በዚ ርእየት እዚ ክትሓትዋ ነይርኩም። ኣብ ከምዚ፣ ከምዚ፣ ከምዚ ክጥቀስ ዝነበሮ ስለምንታይ ኣበባ ግደይ ረሲዓቶ? ነዚሲ፣ ክትጠቕሶ ነይርዋ። ካልእ ምስኡ ዝተኣሳሰር ሕሉፍ ህይወት ጉዕዞ ቤት ትምህርቲ ሰውራን፣ ባዕልኹም ወዓልቲ ናይቲ ውዕሎን ተሳተፍቲ ናይቲ ውዕሎን ዝነበርኩም ናይ ሽዑ ጭልግዕ መንእሰያት ናይ ሎሚ ኣብ ዝለዓለ ደረጃ ተዋፊርኩም ትርከቡ፣ ኣኺልኩም፣ ትርከቡ፣ መንእሰያት ዕባይ ቤት ትምህርቲ ሰውራ ዝኾንኩም ርእይቶታትኩም ክንጽበ ኢና። እዚ መደብ እዚ ናባኻትኩም ምስ ተዘርግሐ ናትኩም ርእይቶታት ኣኪብና ድማ ዳግማይ ንተጋዳሊት ኣበባ ግደይ ናባኻትኩም ክነምጽኣ ኢና። ንሕጂ ጸንሐ ትሕዝቶና ግን በዚ ንዛዝም። ምሳኻትኩም ብምድላውን ብምቕራብን ዝጸናሕኹ ዮናስ ኣብርሃም ገርኣልፈ፣ ምስ ሰኣልቲ እዚ መደብ፣ ሚኪኤል ኪዳነ ፊት ንፊተይ ዘሎ፣ ከምኡ ድማ ብየማናይ ጎነይ ዘሎ ካልኣይ ሰኣላይና ሳሙኤል ግርማይና። ተኸታተልቲ ኤርትርያን ሜድያ ኔትወርክ ኣዚና ኢና ነፍቅረኩም። ሼር፣ ላይክ፣ ሳብስክራይብ ምባል እውን ኣይትረስዑ። ጀጋኑ ደቂ ኤረይ፣ ክሳብ ኣብ ዝቕጽል መደብ ንራኸብ። ቻው፣ ብሩኽ ቅነ።